ኦኬ ቤላ፣ ታንክ ዩ፣ ታንክ ዩ። ማይ በላ ኣለኻ ዶ? ማይ በላ ሓውና፣ ማይ በላ። ያ መርሓባ መርሓባ መርሓባ። ገዛና ላዕሊ ታሕቲ ከመይ ውዒልኩም? ድንጉ ኢለ ኣትየ ቁሩብ፣ ትማሊ ስጋብ 4 ናይ ለይቲ ኢና ነርና ኣብ ስፓልሞ። ኤኒወይ ሓይሊ መንእሰይ ሓወይ ቴንክ ዩ። ሕዚ ጀጋና ኩልኹም። ኣነ ዋላ ሓንቲ ነገር የብለይን። ኣነ እንቋዕ ደሓን መጻኻ ኢሳያስ ሓወይ። ቀይሕ ካርፔት ታንክ ዩ፣ ታንክ ዩ። እንቋዕ ደሓን ጸናሕካ። ፍላወር ሒዝና ኢና ንቕበለካ። ቃልሲ ቃልሲ ኩንልና እዩ። ስለዚ ወልካም ኢና ንብል። እንቋዕ ብደሓን መጻኻ ጥራሕ ዝብለካ። ሕጉስ እየ። ታንክ ዩ፣ ታንክ ዩ። እንቋዕ ደሓን ጸናሕካ። ሓድነትና ይጅመር ኣሎ። ፌሮ ሃብለይ፣ ሕድሪ ጀጋኑና ከዓ ቪቫ። ኣጆኹም ኣጆና ንቕድሚት። Thank you. I'm very happy. ኦኬ፣ ታንክ ዩ ማይ በላ። ፌስቡክ 25 እንደ ክርእየካ ጸኒሐ። ፌስቡክ 25፣ ፌስቡክ 25 እንደ ክርእየካ ጸኒሐ። ፌስቡክ 25 ኣለኻ ዶ? ፌስቡክ 25 ወይ ክሓልፈካ? ኦኬ፣ እወ ንሓድነት ኣለኻ። እወ ንሓድነት። ኣለኹ ሓይሊ መንእሰይ። ሰላም፣ ከመይ ኣምሲኹም ኣምሲኽን? ሰላም ንኩልኹም ንኩልኽን። ጋሻና የቐንየልና፣ ተባዕ መንእሰይ። ዝኾነ ኮይኑ ኣነ እኳ ነዊሕ ሕቶ ይብለይን፣ ግን እንታይ እየ ክብል ደልየ፣ መጀመርያ ናይ ብሓቂ ነቲ ክትብሎ ዘምሰኻ ናይ ብሓቂ እንዳመስገንኩ እየ። እንኳዕ ኣብዚ ኣብቅዓካ። ኣብ ሕቶይ ክኣቱ፣ ኣብ ሕቶይ ክኣቱ እንታይ እዩ፣ ከም ሽምካ ንስኻ ኣይንፈላለን እንደ ኢልካ ዘለኻ፣ ኣነ እውን እወ ንሓድነት ኢለ እንድየ። እዛ ሓድነት ትበሃልሲ በሊዓትና እያ፣ ናይ ብሓቂ ናይ ብሓቂ በሊዕና እዩ። ስለዚ እንታይ እቲ ሕቶይ እንታይ ክብል ደልየ ዘለኹ መሲልካ፣ ፍትሒ ዝሰኣነ ህዝቢ፣ ፍትሒ ዝሰኣነ ህዝቢ፣ ዝሰኣነ ዓብዩ ናይ ግድን ድዩ፣ እዚኣ ሕቶ ርኣያ ኢኻ። ናይ ግድን ድዩ ንስኻ ይኹን ካልኦት ወይ ሓደ ምሁር ድዩ ዋላ ደይ ምሁር ብዘይገድስ ክእክብ፣ ተኣከብ፣ እወ ንሓድነት ንበል ክብል? ስለዚ ባዕሉ ዶ ክእከብ ኣይብሉን እዩ? ስለዚ እቲ ንባዕሉ ዘለዎ ኩነታት፣ ምክንያቱ ፍትሒ ይብሉ፣ ቅዋም የብሉ፣ ቅሳነት የብሉ ኣብ ዓዱ ክነሱ። ስለዚ ናይ ግድን ድዩ ኣስተምህሮ ከድልዮ? ስለዚ እዚኣ ከመይ ትምልሻ? ነዞም ኣብ ዘለናስ እንታይ ኣስተምህሮ ትበና ክቡር ወድና ዶ ክብለካ? ስለዚ እንታይ እየ ክብል ደልየ? ስለዚ ፍትሒ ዝሰኣነ ህዝቢሲ ከመይ ገይሩ እዩ ካባይ ካባኻ ካብ ውድባት ካብ ሓደ ዝፅበ? እቲ ዘገርም እንታይ ይመስለካ? ውድባት ኣለዉ እንዶ፣ ሰልፍታት ኣለዉ እንዶ፣ እናሻዕ ድፈናጥሑ፣ እናሻዕ ድፈናጥሓ፣ ከምቲ ክትብሎ ዝፀናሕካ ህግደፍ ጥራይ ኣይኮነን ኣብ መንጎ ኣትዩ ዝፍንጥሓና። እንታይ ደኣ እተን ውድባት ንባዕለን ኣብኡ ኮንኩን ኮለል ክብል ክኣቱ። ስለዚ እንታይ እዩ እቲ ዘሕዝን እንዲ ተዓደልናን። ስለዚ ብኣውራጃ ምጥርናፍ ኣሎ፣ ብብሄር ምጥርናፍ ኣሎ፣ ብዘየገድስ። ስለዚ ነዛ ብሄር ገለመለ ከተልዕላ እውን ሎሚ ትፈርሃሉ ግዜ በፂሑ ኣሎ ኖ። ስለዚ ብብሄር ብሃይማኖት ዝእከቡ ኣለዉ እንዲዮም። ስለዚ ነዚኣ ንምንታይ ከምኣ ትብል ኢሎም እውን ዝፃረፉ ኣለዉ እዮም። ስለዚ ብከምዚ ከዐውተና ድኽእል ድዩ ዝብል እሙንቶ ይደሊ። ኣነ ከም ሓድነት ኣብኡ ምገለፅኩ ነይረ። ግን ደሓን እንታይ እየ ክብል ደልየ፣ እሞ እዚ ህዝቢ እዚ ሲ ናይ ግድን ኣስተምህሮ ኣድልዮ ድዩ? ኣይ ባዕሉ እንድዩ ክእከብን ክምህርን ክመሃርን ዘድልዮ? ስለዚ ነዚኣስ ከመይ ትምልሻ? የቐንየለይ። ፍትሒ ዝሰኣነ ህዝቢ ሲ ከመይ ገይሩ እዩ ካባይ ካብ ከምዚ ከማኻ ካብ ካልኦት ኣነ እኳ በዓል ክንደይ ዓቕሚ ኮይነ ስለዚ ዝፅበ ስለዚ ስላይ ዝኸውን። ስለዚ ነታ ፍትሒ፣ ነታ ቅዋም፣ ነታ ቅሳነት፣ ብቅሳነት ክነብር፣ ምዩቕ ከይበለ ክነብር ሲ፣ ስለዚ ባዕሉ ዘይኮነን ክብገስ ዘለዎ? የቐንየለይ። ኦኬ፣ ፅቡቕ፣ ፅቡቕ። ኣነ ከም ልምዲ እንታይ ኣለኒ መሲልኩም፣ ነፃ ግዜ ክረክብ ከለኹ እዚ ዋይልድ ላይፍ ዶኪመንተሪ ምርኣይ ፈትየ፣ እዚ ናይ በረኻ ናይ እንስሳ ብጣዕሚ ሓደ ካብቲ ዝምስጠንን ብዙሕ ነገር ዝተምሃርኩሉን ማለት እዩ። ከም ኣብነት ሕጂ ሓደ ዕስለ ናይ ኣንበሳ ንውሰድ። ሓደ ዕስለ ናይ ኣንበሳ ኩሉ እቲ ኣባላት በቢኢዱ ይኮነን ዝመርሕ፣ መራሒት ኣላቶ። ሓንቲ መራሒት ኣላቶ። ከምኡ እዞም ዕስለ ናይ ከልቢ በረኻ ኣልፋ ፊሜል ትበሃል መራሒት ኣላቶ። ሰብ ኣይኮነንሲ እንስሳ ከማን ሓደ ቀላሲ ኣለዎ ኩሉ ግዜ። ብዛዕባ ሓድነት እውን ካብ እንስሳ ብጣዕሚ ብዙሕ ኢና ንምሃር። ኣንበሳ ንሓርማዝ ከውድቕ ተኮይኑ ሓደ በይኑ ኣንበሳ ኣይውድቕን እዩ። ተሓጋጊዞም ግሩፕ ኮይኖም እዮም ብሓድነት እዮም ዘውድቕዎ። ምክንያቱ ሓደ ኣንበሳ ነቲ ገጅፍ ሓርማዝ ከውድቖ ከም ዘይክእል እቶም እንስሳ ከማን፣ እቶም እንስሳ እንስሳ ኢልና ንዕቆም፣ ሓንጎል የብሎምን ኢልና ንዕቆም፣ ሓደ ኣንበሳ በይኑ ንሓርማዝ ከውድቖ ከም ዘይክእል ይፈልጥ እዩ። ስለዚ እንታይ ይገብር? ይእከብ። ናቱ ፋሚሊ ይገብር፣ ናቱ ጉሩፕ ይገብር። ጉሩፕ ኮይኑ ከዓኒ ንሓደ እንስሳ ዋላ ነቲ ዝገዘፈ ንሓርማዝ እውን የውድቖ። ብዛዕባ ሓድነት ካብ እንስሳ ብጣዕሚ ብዙሕ ክንመሃር ንኽእል ኢና ማለት እዩ። ሓድነት ክሳብ ክንደይ ዘዕውት ምዃኑ። ናብታ ሕቶኻ ክመፅእ ሕጂ፣ ንኩሉ ሰብሲ ውፁዕ ሰብ ኣብ ትሕቲ መግዛእቲ ኣብ ትሕቲ ጭኮና ከም ዘሎ እናፈለጠስ ባዕሉ ናብ ሓድነት ክመፅእ ኣይክእልን ድዩ ዝበልካዮ? ኩሉ ግዜ ቀላሲ የድሊ እዩ። ቀላሲ የድሊ። ኩላትና ሓደ ዓይነት ደረጃ ንቕሓት፣ ኩላትና ሓደ ዓይነት ብስለት፣ ኩላትና ሓደ ዓይነት ተመክሮ፣ ሓደ ዓይነት ፍልጠትን የብልና። ናይ ገለ ፍልጠት ትሕት ክብል ከሎ ናይ ገለ ፍልጠት ድማ ሰማይ ዝበፅሐ ፍልጠት እዩ። ሕጂ እዞም ክልቲኦም ብሓንሳብ ወይ ብማዕረ ኣየናይ ከም ዘርብሖም ክፈልጥዎ ይክእሉን እዮም። እቲ ዝያዳ ፍልጠት ዘለዎ ነቲ ዘርብሖ ብዝያዳ ክፈልጦ ይኽእል፣ ብዕምቆት ክፈልጦ ይኽእል እዩ። እቲ ሓደ ዋላ እንተፈለጦ ግን ብዲቴይል ብዝርዝር ክፈልጦ ኣይክእልን እዩ። ስለዚ ኩሉ ግዜ ቀላሲ የድሊ እዩ፣ መራሒ የድሊ እዩ። ኣስተምህሮ ዝህብ ብቕዓት ዘለዎ ሰብ የድሊ እዩ። ስለዚ ኢና ድማ ንጉስጉስ። ኣባና ጥራይ ዘይኮነ ኣብ መላእ ህዝብታት ዓለም እዩ። ኣብ ኤርትራውያን ጥራይ ኣይኮነን። ኣብ መላእ ህዝብታት ዓለም ኣክቲቪስት ኣለዉ፣ ካድራት ኣለዉ፣ ካልኦት ናይ ፖለቲካ መማህራን ኣለዉ። እዚኦም እንታይ እዮም ዝገብሩ? ንቕሓት ናይቲ ሰብ ተመዛዛኒ ከም ዝኸውን፣ ሓደ ላዕሊ ሓደ ታሕቲ ከይከውን እሞ ነቲ ቃልሲ ዕንቅፋት ከይኮኑ ናይዞም ሰባት እዚኦም ንቕሓትን ርድኢትን ተመጣጣኒ ከም ዝኸውን ይገብርዎ እሞ እቲ ቃልሲ ብልሙፅ ይቕፅል ማለት እዩ። ስለዚ እዚ ቀላሲ ወይ ዝእክብ ግድነት እዩ ዘድሊ። ናይ ቀላሲ ወይ ናይ ኣካብ ምህላው ድማ ዓቢ ፅልዋን ዓቢ ኣድማዕነትን ኣለዎ። ናይ ስነ ኣእምራውን ኣካላውን ፅልዋታት ክገብር ይኽእል እዩ ማለት እዩ። ስለዚ ኣገዳስነቱ ላዕሊ እዩ። ሰብ ባዕሉ ክእከብ እኮ ዝግብኦ እንተነበረ ግን ሙሉእ ንቕሓት ብርድኢት ብስለት ሒዙ ክእከብ እንተኮይኑ ኣካቢ የድልየ እዩ። Thank you. ኦኬ፣ ታንክ ዩ። ኣብ ሪጋ ዘለኹም ክንቅፅል ኢና። ሓድነትና ኣለኺ፣ ሓድነትና፣ ሓድነትና፣ ጎን ሓድነትና። ኦኬ፣ ሓድነትና ስራሕ ሒዛ ኣላ ከይትህሉ። እድሪስ ባጎኒ ኣለኻ ዶ? እድሪስ ባጎኒ፣ እድሪስ ባጎኒ፣ ማይክ ንዓኻ ክቡር ሓው። ይስማዕ ኣለኹ እንዲ ኣነ፣ ኣነ ስማዕ ኣለኹ ያ ጀማ። መርሓባ፣ ስማዕ ኣለኹ ዶ? ድሕርኩም ዝኣተኹም ሰላም ካ ይስማዕ ኣለኹ። ኦኬ፣ ድባይዋ ካብ ዓራት ሕጂ ኢኻ ወዲቕካ መስለኒ። ሓድነትና። እወ፣ ድምፅና ይስማዕ የለን ኢልና ክስታይ ኮይና ፅና። እድሪስ ባጎኒ ኣለኻ ዶ ክቡር ሓው? እድሪስ ባጎኒ፣ እድሪስ ባጎኒ። ኣንተ ፌስቡክ 25 ከማን ሪኦ ነይረ። ኣብያቶ ድያ ኮምፒውተር ዋላ እንታይ? ፌስቡክ 25። ኦኬ፣ እሞ ኣብ ሪጋ ዘለኹም ክልቴኹም ሓዴኹም ሓዝዋ ፕሊስ። ኦኬ፣ ደባይዋ፣ ሬድ ኦፍ፣ ሬድ ኦፍ። ኦኬ፣ ደባይዋ ሬድ ኣልዒልናልኩም ኣለና። ኦኬ፣ ጎን ደባይዋ ሓፍትና። ሓደ ሓደ ግዜ ሲ እዛ ምልማን ሲ ክትከፍእ እባ ገለ ወደይ ክልምኑ። ኤኒወይ፣ እንቋዕ ደሓን መጻኻ ጋሻና ኣብ ክልቲኡ። Thank you, thank you. ቀዳምነት ኣብ ሕድሪ ጀጋኑ፣ ካልኣይ ከዓኒ ኣብ ምስ ኣሕዋትካ ምጽንባርካ ብጣዕሚ ሕጉሳት ኢና። ቀዳመይቲ ሕድሪ ጀጋኑ ሰሪዕክያ፣ ቀዳማይ ምስ ህዝብኻ እምበረ። ምስ ህዝብኻ ደሓን ኩሉ ሓደ። ሕድሪ ጀጋኑ፣ ህዝብኻ እውን ጀጋኑ ስለ ዘሕለፈ እዩ ሕድሮም ዝዝከር ዘሎ። ኣጆኻ። ና፣ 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 ንፀወታ ኢና። ቀፅሊ። ኦኬ፣ ና፣ ና፣ ፀገም የለን፣ ሓድነትና እዩ። ኣነሲ ኣብ ሓደ ፌስቡክ ሰዲዶምለይ ነይሮም፣ ካብኡ እዮም ከማን ብዝያዳ ክቀርብ ኣለዎም ህዝቡ ሰብ እዚ ኢልና ዝወሰድና። ኣብ ሓደ ፌስቡክ ሲ ንሓንቲ ጓል ገለ ኢሉ ፀሪፍዋ ሓደ ናይ ህግደፍ ሲ፣ ኣጆኹም ንዓኻትኩም ንኸድንንኹም ኢሎም እዮም ከምኡ ዝገብሩ ነይሮም እዚኣቶም ኢልካ ኣብኣ ቁሩብ መሊስካላ ነይርካ። ኣይዘከርኳ። ዝክራ ዶ ትኸውን? ኣይዘከርኳ። ብዙሕ እንዴ ዝምልስ። ደሓና ዘክርኒ ግን ጫፍ ሓዝኒ እሞ። ኣነ ካብኣ ንዓ ክሓተካ ደልየ ነይረ ነው፣ ኣብኣ ከለኹ ንዓ ኣዘኻኺረ። ንኣብነት ኣብኡ ከለኹም ሲ ነቶም ደለይቲ ኣብ ፍትሒ ዘለዉ ኣሕዋትኩም ሲ ንክድህልዎም ብኸመይ መንገዲ ትፍትኑ ነይርኩም? ወይ ከዓ እንታይ ክትገብሩ፣ እንታይ ከብልኹም ነይሮም ብኣነ እዞም ሰባት እዚኦም ኣብቲ ስርዓት ተፀጊዕካ እንዳደገፍካ? ካልኣይቲ ሕቶ ከዓኒ እንታይ ክብለካ ደሊ፣ ኣብ ደንበ ፍትሒ ናብ ኣሕዋትካ ምስ ተፀንበርካ ሲ ብኸመይ ትቕበሎ ወይ ከመይ ርኢኻዮ፣ ከመይ ተቐቢሎምካ? ወይ ከዓ ከም ምስ ኣሕዋትካ ተፀንቢርካ ዘለኻ ናይ ብሓቂ ዶ ኮይኑ ዝስምዓካ? ኣብነት እዚአን ክልተ እዚአን ተኣሽሙ ንክምለሰካ እየ ካልኣይ። እወ፣ በታ ካልኣይቲ ክምለሰኪ። ደንበ ፍትሒ ዘለዉ ይኹኑ ኣብ ትሕቲ ህግደፍ ዘለዉ ኩላቶም ኣሕዋተይ እዮም። ኩላቶም ኤርትራውያን፣ ኩላቶም ኣሕዋተይ እዮም። ግን ኣብ መትከልን ዕላማን ተፈላለዩና ኣለና። እቲ ብሕውነት ተኮይኑ ኩላቶም የሕዋተይ እዮም። ነቲኦም ካብቲ ጉጉዕ ዕላምኦም ክመልሶም እፅዕር፣ ንደንበ ተቃውሞ ድማ ካብታ ዘላት ንእሽተይ ፍልጠት ድማ ከካፍሎም ደሊ ማለት እዩ። ስለዚ ብዛዕባ እቲ ሕውነት ማለት እዩ። ናብ ደንበ ተቃውሞ ክትመፅእ ከለካ ከመይ ሰሚዕካ ኢልክኒ፣ ከምዚ ካብ ገዛኻስ እንዳባሓጎኻ ምኻድ እዩ። ካብ ኣሕዋትካስ ናብ ኣሕዋትካ እዩ። ስለዚ ትጋየሸሉ ነገር ኣይኮነን። እቲ ደንበ ተቃውሞ ኣፀቢቐ ፈልጦ ስለ ዝፀናሕኩ ንዓይ ኣይሓደሸንን ማለት እዩ። ስለዚ ከምዛ ድበልኩ ካብ ገዛኻስ እንዳባሓጎኻ ምኻድ፣ እንዳባሓጎኻ ክትከይድ ከለኻ ሲ ኣይትጋየሽን ኢኻ። ስለዚ ኣይተጋየሽኩን። ደንበ ተቃውሞ ድማ ብፅቡቅ ተቐቢሎም፣ ከምዛ ሕጂ ብዛ ትቕበሉ ዘለኹም ብምሉኦም ህግደፍ ንዓይ ክድህሉ፣ ንዓይ ክፀርፉ፣ ኣፈይ ክዓብሱ ላዕልን ታሕትን ክብሉ ከለዉ ደንበ ተቃውሞ ዘለዉ ኩሎም ኣብ ጎነይ ደው ኢሎም ድማ ኣክንዳይ ሞጊቶም። እዚ ድማ ንዓይ ሓደ ካብቲ ሓደ ዓቢ ሞራል ዝሃበኒ እዩ። ካልኣይ ኣብዚኣ ከብርሃ ዝደሊ ኣብ ደንበ ተቃውሞ ዘሎ ንቕሓትን ኣብ ደገፍቲ ዘሎ ንቕሓትን ሰማይን መሬትን እዩ። እቲ ንቕሓት ኣብ ደንበ ተቃውሞ እዩ ዘሎ። ኣብ ህግደፍ ዘለዉ ንቕሓቶም ትሕቲ ዜሮ እዩ እንተበልኩ ናይ ፅልኢት ኣይኮነን፣ ሓቂ እየ ዝነግረኩም ዘለኹ። ንቕሓቶም ትሕቲ ዜሮ እዮም። ዝተባህለ ክደግሙ ተደይ ኮይኖም ናቶም ሓሳብ ኣመንጮም ክዛረቡ ዘይክእሉ እዮም። ሞጊትካዮም ክምልሱ ዘይክእሉ፣ ሓቲትካዮም ክምልሱ ዘይክእሉ ከምዚ ዓይነት ሰባት እዮም ኣብኡ ዘለዉ። ብዓይኒ ሓቂ ሓደ ሓደ ግዜ ኣነ እቶም ክድግፉ ዝግብኦም እዮም ዝድግፉ ዘለዉ ዝብለሉ ኣጋጣሚታት ኣሎ። ምክንያቱ ንፀላኢኻ ክትድግፍ እንተኾንካ ሓደ ናይ ኣተሓሳስባ ፀገም ክህልወካ ክኽእል ኣለዎ። ብፍላይ ኣብዚ እዋን እዚ፣ ብፍላይ ኣብዚ ህግደፍ ናበይ ገፁ ይኸይድ ከም ዘሎ ንኩሉ ህዝቢ ንፁር ኮይኑሉ ዘሎ እዋን ኣብ ጎኒ ደው ምባል ማለት ሓደ ናይ ኣተሓሳስባ ፀገም ክህልወካ ኣለዎ፣ ካልኣይ ገለ ረብሓ ክህልወካ ኣለዎ። ወይ ሕጂ ገሊኦም እንታይ ኣለዉ ዝፈልጦም ኣለዉ፣ ኣብ ባንክ ናይ ኤርትራ ብዙሕ ገንዘብ ተዓሽም ብዙሕ ገንዘብ ደንበ ደቐመጡ ኣለዉ። እንተተቃዊሞም ገንዘቦም ክህገሮም እዩ፣ ገንዘቦም ከይህገሮም እትዮም ፀሊኦም ኣብኣ ኮፍ ኢሎም ኣለዉ። ኣብዚ ሕጂ ዓብዪ ጌጋ እዩ። ገንዘቦም ኣብ ማንም ክኸዶም ኣይምኸኣለን ነይሩ። እቲ ስርዓት ተተኣልዩ ገንዘቦም ኣብቲ ባንኪ ኮፍ ኢሉ ክፀንሖም እዩ። ሕጂ ህግደፍ እንተወረሶ ዶኩሜንትታት ኣለዎም፣ እቲ ድመፅእ መንግስቲ ንብረቶም ክመልሰሎም እዩ። ነዚ ግን ኣይፈልጡን እዮም ንሳቶም። ነዚ ሰዓን ምፍላጥ ግን እንታይ ኮኑ ከይፈተዉ ኣብ ጎኒ እቲ ስርዓት ደው ኢሎም ኣለዉ ማለት እዩ። ገለ ካልእ ውልቃዊ ረብሓታት ዝረኽቡ ሓለፋታት ዝግበረሎም ኣዝዮም ውሑዳት እዮም። ግን እዚኦም ውሑዳት ሓለፋታት ስርዓት ሓለፋታት ዝገብረሎም ኣለዉ። ሰኔን ነይረን ምስለንተን ሕቶ ክተረፈ ኣሎ ድዩ? ተረፈ ተሃልዩ ፀሓፍለይ ዋላ። እወ፣ ዝተረፈ እንተሎ፣ ማለት ክትድህሉ ከለኹም ብዝተወ እቲ ብራቮ፣ ብራቮ። ኦኬ፣ ፈልጥዋ ከምዛ ክትድሃልዋ ዝነበርኩም እያ። ክንድህል ከለና ብተወደበ መልክዕ ኣይኮነ። ተዋዳዲብካ ዝግበር ዳርጋ ብዙሕ ኣይነበረን ክገርመኩም። ከምዚ ተዋዳዲብካ ዝግበር ኮይኑ ይስምዓኩም ኮኖ ተዋዳዲብካ ዝግበር ነገር ኣይኮነን። ግን ከም ዝገለ ነገር ኣብ ሓንጎልካ ዝኸዘንካዮ ነገር እዩ። ሓደ ነገር፣ ሓደ ተቃዋሚ እንታይ ክብል ከሎ ሓደ ሰብ ይምልሰሉ እሞ እቲ ካልእ ነቲ ቀዲሙ መለሰ ተኸቲሉ እዩ። ንዓይ ዓጋመ ኢኻ እንተ ኢሉ ስዕቡ ኩሎም፣ እስኻ ዓጋመ ኢኻ ወይ ምስ ዓጋመ ትመሳሰል ፀርፊ ይፀርፉኒ። ከምዚ ተጎቲትካ ምኻድ እዩ፣ ተጎቲትካ ምኻድ ዝዓይነት እዩ። ሓደ ካብቲ መዐገስ እንጥቀመሉ ዝነበርና ግን መንነት ናይ ሰብ ምምንዛዕ እዩ። ሓደ መንነት ናይ ሰብ ምምንዛዕ እዩ። ካልኣይ ንደይ ትፈልጦ ሰብ ገበን ከም ዝገበረ ጌርካ ምቕራብ እዩ። ገበን ፈፂሙ ካብ ኤርትራ ከም ዝሃደመ ጌርካ ምቕራብ። ካልእ ኣብ ውልቃዊ ህይወቱ ሓቲትካ፣ ሓታቲትካ ኣብ ውልቃዊ ህይወቱ ኣብ ውሽጢ ገዝኡ ኣቲኻ ብዛዕባ ውልቃዊ ህይወቱ ክዘርግሕ ምፍታን እዚ ስታት እዩ ነይሩ ማለት እዩ። ግን ብዝተወደበ ኣይነበረን። ኣለዉ ካድራት ኣለዉ። እቶም ጀመርቲ ሕጂ ኣለዉ፣ ተወዲቦም ዝሰርሑ ኣለዉ። ህግደፍ ብስነ ስርዓት፣ ካብ ህግደፍ ብቐጥታ ካብ ማንኪ ይኹን ካብ ናይ ህግደፍ ሰበስልጣናት ብቐጥታ መምርሒ ዝወሃቦም ሰባት ኣለዉ። እዚኣቶም ግን ዋላ ኣነ ምስኦም እምበር ዋላ ካልኦት እውን ኣይንፈልጦምን ኢና። ሕጂ እዚኦም እንታይ እዮም ዝገብሩ? ይጅምሩልካ። ሓንቲ ነገር ይጅምሩልካ እሞ ኩላትካ ደደት እዩ። ከምዚ እንታይ ይብሉ ኣቦታትና ሲ ዓባይ በጊዕ ያውታ ሒዛ ትጠፍእ ድዮም? ብተወዲቡ ዝሰርሕ ኣይፈልጥን እየ። ኣነ እውን ተወዲበ ሰሪሐ ኣይፈልጥን እየ ማለት እዩ። ያ ባዶ ሰለስተ እያ። እወ፣ ኣብዚ ከምዚ መስርሕ ዝተዓወትሉ ኣሎ ዶ ጉዳያት? ማለት ሲ ድሂሎም ካብ ቃልሲ ክስታይ ዝገበሮ ዝዓንቀፍዎ ወይ እንታይ ገለ ቁሩብ መስርሕ እንታይ እንታይ ይመስል ገለ ኣብነታት ተምፂኻልና ፅቡቅ እዩ። እወ፣ እቲ ሕጂ እቲ ካብ ቃልሲ ምዕንቃፍ ብክልተ መንገዲ ክንሪኦ ንኽእል ኢና። ሓደ ብቐጥታ ነቲ ሰብ ከም ዘይቃለስ ምግባር እዩ። ካልኣይ ከዓኒ ቃልሲ ናይቲ ሰብ ከም ዘይዕወት ምግባር እዩ። ዕንቅፋት ብክልቲኡ መገዲ ንሪኦ ማለት እዩ። ንሓደ ተቃላሲ ከም ዘይቃለስ ዝገበሮ ኣነ ብንፁር ዝፈልጦ የለን። ነቲ ቃልሲ ከም ዘይዕወት ግን ተገይሩ እዩ። እቲ ናይ ደንበ ተቃውሞ ቃልሲ ከም ዘይዕወት ተገይሩ እዩ። ስለዚ ነቲ ተቃላሲ ዓንቂፎም ኣለዉ ማለት እዩ። እዚ ግን ካብ ምንታይ ተበጊሱ እንተኢልካኒ ካብ ድኽመታት ናይ ደንበ ተቃለስቲ እዩ። ኣብ ደንበ ተቃለስቲ ኣዝዩ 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 ንሓርማዝ ከስሉኽ ዝኽእል ዓቢ ነቕዓት ስለ ዝነበረ በቲ ነቕዓት ተኣትዮም ተቃለስቲ መሲሎም ውሽጣዊ ኣሰራርሓ ናይ ተቃለስቲ ዝፈልጡ ካድራት ህግደፍ ነይሮም እዮም። እዚ ግን ድኽመት ናይቲ ደንበ ተቃውሞ እዩ። ህግደፋውያን ስርሖም እዮም ሰሪሖም ነፊዖም ናብ ፀላኢኦም ሰሊኾም ኣትዮም። ንሕና ፀላእቶም ኢና ንህግደፍ። ኣባና ህግደፍ ሰሊኾም ክኣትዉ ስርሖም እዩ። ኣባና ሰሊኾም እንተኣትዮም መንፈዓቶም እዩ፣ ናትና ከዓ ሕምቀት እዩ። ስለዚ ህግደፋውያን ኣባና ሰሊኾም ከይኣ ኮይኖም ንሕና ነቕዓትና ክንሓትም ክንክእል ኣለና። ነቕዓትና ጋህ ኣቢልና እንተገዲፍናዮ ግን ግድን ክኣትዉና እዮም፣ ክብትኑና እዮም። ነዚ ሕጂ ተበጊስናሉ ዘለና እውን ንኽዘርጉ ብዕቱብ ዝስራሓሉ ኣሎ ብዓብዩ። ከምዚ ክንሪኦ ዝቐነና ኣብ ኤርትራ ኣብ ኩሉ ዞባታት እንዳዘርካ ሰሚናራት ምግባር ነቲ ህዝቢ ንምጥባርን ንምትዕሽሻውን ተባሂሉ ነቲ ህዝቢ ኣብ ጎኒ እቲ መንግስቲ ደው ንኽብል እሞ ብድሕሪኡ ነዚ ተበጊሱ ዘሎ ህዝባዊ ማዕበል ንምስባር ተባሂሉ ዝግበር ዘሎ እዩ። ነዚ ፈሊጥና ንሕና ኸ እንታይ ክንገብር ኣለና እዩ እቲ ሕቶ። ህግደፍቲ ንዑ ከዐውቶ ዝኽእል ነገራት ኩሉ ይገብር ኣሎ። ንሕና ኸኒ መጀመርያ ነብስና ክንከላኸል፣ ብድሕሪ ነብስና ምክልኻል ድማ መጥቃዕቲ ክንፍፅም፣ ሸቶና ክንሃርም እንተኮይንና እንታይ ክንገብር ኣለና? እታ መልሲ ፍልጥቲ እያ። እዛ ኩላትና ንዛረበላ ዘለና ሓድነትና ምፅናዕ እያ። ነቕዓትና ክንዓብሶ ክንክእል ኣለና። ህግደፋውያን ክመልቁሉ ዘይክእሉ፣ ንህግደፍ ኣይኮነን ስጣንጡ ተምሉቕ ነቓዕ ኣብ መንጎ ሓድነትና ክህሉ የብሉን። ክንዕወት እንተኮይንና፣ ንህግደፍ ክንስዕር እንተኮይንና ማለት እዩ። ግን እዛ ተበጊስናያ ዘለና ብኣፍ ጥራይ ከይትኸውን ግብሪ ክትለብስ፣ ክሳብ እቲ መጨረሻ ጉዕዞ ድማ ንክንከዶ፣ ኣብ ጉዕዞና ብዙሕ ገልጠምጠም፣ ብዙሕ ህግደፋውያን ኣትዮም ክዘርጉና ክፍትኑ እዮም። ብዙሕ ግርጭታት፣ ብዙሕ ዘይምርዳእ፣ ብዙሕ ምስሕሓባት ከጋጥመና እዩ። ግን ኣብዚ እንታይ ከድልየና እዩ? ሓንቲ ኣብ ናይ ደንበ ተቃውሞ ከም ድኽመት ዝረኣኽዎ፣ ንሓደ ተቓላስስ ከምዚ ተላማሊምካ ለሚንካ ዓይነት ከም ድቃለስ ዝገብሮ። ኖ፣ ኣብ ቃልሲ ከምኡ የለን። ኣብ ቃልሲ ፍትሓውን ተሪርን ክትከውን ክትክእል ኣለካ። ትዕወት ተኾንካ ፍትሓውን ተሪርን ክትከውን ትኽእል ኣለካ። ለሚንካ ዝበሃል ቃልሲ የለን። እቲ ተለሚኑ ክቃለስ ዝደሊ ሰብ ንቃልሲ ድሉው ኣይኮነን። ስለዚ ካብቲ ቃልሲ ክእለ ጥራይ እዩ ዘለዎ። እዚ ክግበር ክኽእል ኣሎ ክንዕወት እንተኮይንና ማለት እዩ። Thank you። ረባኻ ከይብዝሓልኩም ነዊሕ ከይዘ ነነ ጽቡቕ ኣለኻ። እዚኣ ኣገዳሲት እንድያ። ኣነ ከማን ቁሩብ ኣብኣ ክጸቕጠላ ፈትየ። ንሳ ኸኣ ንዓኻ ኣታክ ክገብሩኻ ኣይክእሉን እዮም። ምኽንያቱ ንስኻ ሓደ ካብቶም ኣስቲኻ ነርካ፣ ካብቶም ንከምዚ ዓይነት ናይ ምድሃል ዝምህዙ ክስታይ ነርካ ኢኻ ትብል ክቡር ሓውና። ካብኡ ኣትሒዝካሲ እቶም ናብ ደንበ ተቃውሞ ክሰልኩ ይኽእሉ እዮም ወይ ሰሊኾም ገለ ተራ ክጻወቱ ይኽእሉ እዮም ትብሎም ኣብቲ እዋን እቲ ስኻ ዝነበርካዮ ገለ ቁሩብ ኣብነታት ክትበኒ ምኽኣልካ ዶ? ማለት ምስቲ ዝነበረካ you know ደሓን ሃይ ካሊበር ክስታይ ኢኻ ነርካ። So ገለ ማለት ንገሊኦም ኣታክ ኣይትገብርዎምን ኢኹም እንድሕር ትፈልጥዎ ኮንኩም እቲ ድሕሪ ባይትኡ ማለት ንመን ትድህሉ ንመን ኣይትድህሉን ትፈልጡ ኢኹም ነርኩም። ሕጂ ኣብቲ እዋን እቲ ገለ ሰሊኾም ኣብ ደንበ ተቃውሞ ክዋስኡ ይኽእሉ እዮም ተባሂሎም ክስታይ ዝኾኑ ገለ ትዝክሮም ኣለዉ እንተኮይኖም ብሕፅር ዝበለ ደሓን ክቡር ሓውና። ክቡር ሓወይ፣ ኣነ ኣብዚኣ መጀመርያ ሓንቲ ዓንቶ እንታይ ኣብርህያ ነይረ፣ ኣነ ኣባል ህግደፍ ኣይነበርኩን። እቶም ሰሊኾም ዝኣትዉ ኩሎም ኣባላት ህግደፍ እዮም። ኩሎም ዘይኮኑ፣ ኩሎም ኣባላት ህግደፍ ዘይኮኑ፣ ካብቶም ኣባላት ህግደፍ ብፍሉይ ዝሰልጠኑ ኣለዉ። ነዚኣቶም ከዓ ኣነ ኣይኮንኩን፣ እቲ ምስኦም ተኣኪቡ ዝውዕል ሰብ እውን ኣይፈልጦምን። ደሓር ኣብቲ ብኣካል ዝገብርዎ ምቅርራብ ምስ ህግደፋውያን ኣይቀርቡን እዮም እዞም ሰባት እዚኣቶም። ኩሉ ግዜ ናይዚኦም ምቅርራብ ምስቶም ደንበ ተቃውሞ እዮም፣ ኣካላዊ ምቅርራቦም ማለት እዩ። መልእኽቶም ደሓር ብሚስጥር ናብቲ ዝምልከቶ ሰብ ድማ የሕልፉ። ስለዚ እዚኣቶም ከም ሰለይቲ ማለት ኮነ ንሓደ ሰላይ ናይ ሓደ ብመንግስቲ ዝተዋፈረ ሰላይ ዝኾነ ተራ ሰብ ክፈልጦ ኣይክእልን እዩ። ስለዚ ኣነ ኣስማቶም በዓል ክስቶ በዓል ክስቶ ክብለካ ኣይክእልን እየ። ከም ዝነበሩ ግን ርግፀኛ እየ። ነይሮም እዮም። ሰሊኾም ዝኣትዉ ነቲ ደንበ ተቃውሞ ፋሕፋሕ ደበልዎ። ደሓረይ ንገለ ትድህልዎም ንገለ ከዓ ትገድፍዎም ኢልካ። ኣብኡ እንታይ ዓንተወይ ከማን ጥቕስ ኣቢለያ ነይረ። ንተመን ክትቀትሎ ተኾንካ ጭሩ ትሃርሞን ኢኻ፣ ርእሱ ክትሃርሞ ክትክእል ኣለካ። ኩሉ ግዜ ደንበ ተቃውሞ ድማ ንመን እዩ ዝድህል? ነቲ ከድምዕ ዝኽእል ሰብ፣ ነቲ ፅልዋ ክሕድር ዝኽእል ሰብ ንዑ ዳ እምበር ነቲ ታሕቲ ዘሎ ተራ ብዙሕ ኣይግደሰሉን እዩ። ምክንያቱ ኣብ ድበፅሖ የብሉን። ተመን ርእሱ ምስ ጨፍጨፍካዮ ሲ ጭሩእ በይና ክትነብር ኣይትኽእልን እያ። ስለዚ ነቲ ላዕሊ ዘሎ እንተዘቢጥካዮ እቲ ታሕቲ ዘሎ ትርጉም የብሉን። ስለዚ እቲ ድህቦ ኩሉ ግዜ ናብቲ ፅልዋ ክሕድር ዝኽእል ሰብ እዩ። ብዛዕባ ናተይ ዝበልካዮ፣ ያ ኣብ ልዕለይ ብዙሕ ፀርፍታት ተፀሪፉ፣ ብዙሕ ተባሂሉ እዩ፣ ዘይተባህለን ዘይተገበረን የለን። ግን ብሓደ ወገን ኣቦታትና እንታይ ይብሉ? ኢድ ሰራሒት ፀናሒት ድዩ ዝብሉ? ናይ ኢደይ ረኺበ። ብሓደ ወገን ናይ ኢደይ ረኺበ። ኩሉ ግዜ ሲ ጋስ እንተ ፈታዊኻ እንተ ብፀላኢኻ ናይ ኢድካ ትረክብ ኢኻ። ብኻልኣይ ወገን ከዓኒ ኣነ ነብሰይ ስለ ዝፈልጣ መን ምዃነይ ኣርጊፀ ስለ ዝፈልጥ እሶም ዝብልዎ ዘበለ ነገር ኩሉ ንዓይ ከም ፅፅዋ እዩ ነይሩ። ብዙሕ ኣድህቦ ይበሉን እየ፣ ኣብ ልበይ ድሓድር እውን ኣይነበረን ማለት እዩ። ብኸምኡ እየ ድማ ሓሊፈ፣ ደኺሞም ከዓ ገዲፎምኒ ሕጂ ማለት እዩ። ሕጂ ድማ ዳርጋ ኣይምልሱለይን እዮም፣ ዋላ ይፅረፎም ዋላ ይውቀሶም፣ ዳርጋ ብዙሓት ኣይምልሱለይ፣ ተሓሊሎም ገዲፎም። ኦኬ፣ ታንክ ዩ። እወ፣ ታንክ ዩ፣ ታንክ ዩ። ሸለል ኣዚዞምልካ ሕጂ። ቤላ። ንነብሶም ሸለል ኣዚዞምላ ኣለዉ ማለት እዩ። እወ፣ ክሳይ እንድዩ። ኣረብሪበ ዋላ ሲ ሰዓታት፣ ሓደ ሓደ ግዜ ሲ ንሰዓታት ድምጉተሉ ግዜ ነይሩ ምስኦም። ሕጂ ኣነ መወዳእታ እንታይ ዝገብሮም? ጭብጢ እየ ድብሎም። ጭብጢ ከዓ ንዖም ሕማም መርዘን እያ። ተረዲካን? ጭብጢ እንተኢልካዮም ሕማም መርዘን እያ። ካልኣይቲ ድማ መንነትካ ቀሊዕካ ምሳይ ተዛረብ ተኢልካዮም ተወዲኣ ሃዲሞም እዮም ዝኸዱ። መንነቶም ክገልፁ ስለ ዘይደልዩ ገዲፎም ሃዲሞም እዮም ዝኸዱ። ሕጂ እቲ ንዖም ከህድሞም ዝኽእል ነገራት ፅቡቅ ገይረ ስለ ዝፈለጥክዎ ክስልችኑ ከለዉ ካብአን ሓንቲ ሰው ኣብለሎም እሞ ገዲፎም ንሃዲሞም ክኸዱ ነይሮም። ኦኬ፣ ታንክ ዩ፣ ታንክ ዩ። እድሪስ ባጎኒ ወይ ወዲ ልበለድ፣ ርእየካ ኣለኹ ኣብ ሪጋ። ወዲ ልበለድ ወይ እድሪስ ባጎኒ፣ እድሪስ ባጎኒ ወይ ወዲ ልበለድ። እወ፣ ከም ዝበልካዮ እዞም መብዛሕትኡ ንደንበ ተቃውሞ ክፀርፉ፣ ክሕጭጩ፣ ኣብቲ ሃገራውን ህዝባውን ሕቶ ከነኣእሱ ተዋፊሮም ዘለዉ ሲ ናይ ብሓቂ ከም መራሒ ናብ ዘፅደፎም ዝፀድፉ እዮም ማለት እዩ። ከም ንስኻ ትብሎ ዘለኻ። ነዚ ገብሩ ከም ዘለዉ ግን ይፈልጡ ዶ? ማለት ሲ እቲ ምትህልላኽ ምስ ህዝቦም፣ ምስ ህዝብኻ ኢኻ ተሃላለኽ ዘለኻ፣ ምስ ሓውኻ ኢኻ ተሃላለኽ ዘለኻ፣ ምስ ሓፍትኻ ኢኻ ተሃላለኽ ዘለኻ። ዘተሃላለኸካ ዘሎ ጉዳይ ስድራ ቤት ኣይኮነን፣ እንታይ ዳ ጉዳይ ሃገር እዩ። ሕጂ ነዚ ብኸመይ ይርእይዎ? ከመይ ገይሮም እዮም ነዚ ኪንኡ ክሰግሩ ዝፍትኑ ማለት? ኣብዚ ቁሩብ ክስታይ ተለካ። ሕጂ ሰምዑና ኣለውን መብዛሕትኦም። እዎ፣ ኣብዚ ሕጂ እንታይ ኣሎ መሲልካ? ነዚ ጉዳይ እዚ ብዙሕ ነገራት ክንሪኦ ንኽእል ኢና። ስለምንታይ እዮም ዝድግፉ ክንመፅእ ኣብ መወዳእታ ማለት እዩ። ስለምንታይ እዮም ኣብቲ ጎኒ መንግስቲ ደው ኢሎም ዘለዉ? ሓደ፣ እቲ ዝዓበየ ረቋሒ ፍርሒ እዩ። ፍርሒ እቲ ዓዲ ምኻድ ከይተርፍ ማለት እዩ። ብዓመት ድዩ ኣብ 2 ዓመት ድዩ ከይደካ ዓዲ ተዛዊርካ ምምፃእ ከይተርፍ እታ ሓንቲ እያ። ካልኣይቲ ከምቲ ዓንቶይ ዝበልኩኻ ንብረት እንተሃልይዎም ኣብ ዓዲ ማለት እዩ። ሳልሰይቲ፣ ህልኽ ምስ ተቃወምቲ፣ ውልቃዊ ህልኽ፣ ነቲ መንግስቲ ደጊፎሞ ዘይኮነ ውልቃዊ ህልኽ፣ ከምዚ ናይ ቆልዓ ነገር ምሽ ኣለካ፣ ውልቃዊ ህልኽ እዩ ማለት እዩ። እታ ዝዓበየት ራብዐይትን ዝዓበየትን ግን ድኽመት ናይ ደንበ ተቃውሞ እዩ። ደንበ ተቃውሞ ከድምዕ ስለ ዘይረኣዩ እዮም። ደንበ ተቃውሞ ተኣኪቡ ሓደ ዓቢ ስራሕ ክሰርሕ ስለ ዘይረኣዩ እንታይ ኮይኖም ንሶም? ደንበ ተቃውሞ ክዕወት ኣይክእልን እዩ። ስለዚስ እንታይ ገደሸና ኣፍና ንፅይቕ፣ ናብ ደንበ ተቃውሞ ከይድና እንታይ ገደሸና ኣፍና ንፅይቕ፣ ምክንያቱ ክዕወቱ ይክእሉን እዮም እዚኦም ኢሉ ደምዲሞሞ እዮም። ስለዚ ደንበ ተቃውሞ እንተሓይሉ፣ ደንበ ተቃውሞ ክዕወት ምዃኑ እንተፈሊጦም፣ እመነኒ ልዕሊ ፍርቂ ብኒክኔም እዮም ሕጂ እዞም ተሪፎም ዘለዉ። መብዛሕቶም ብኒክኔም እዮም ዝጥቀሙ፣ መንነት የብሎምን። ወይ በቲ ሓቀኛ መንነቶም ክመፁ እዮም ወይ ካልእ መንነት ሒዞም ናብ ደንበ ተቃውሞ ክፅንበሩ እዮም። እዚ ግን ኣብ መንፈዓት ናይ ደንበ ተቃውሞ ዝምርኮስ ጉዳይ እዩ። ደንበ ተቃውሞ ክነፍዕ ክኽእል ኣለዎ፣ ከድምዕ ክኽእል ኣለዎ። ክንዕወት ኢና። እሶምሲ ናብ ደንበ ተቃውሞ መፂኦም ኣፎም ፀይቆም ዓዶም ከም ዘይኣትዉ ክኾኑ ኣይደልዩን እዮም። ስለዚ ደንበ ተቃውሞ ክዕወት እንተኮይኑ ግን ክመፁና እዮም። ስለዚ ንሕና ክንነፍዕ ኣለና ማለት እዩ። ኣለኻ ዶ? ኣለኹ፣ ታንክ ዩ፣ ኣለኹ። ዓዋተ፣ ዓዋተ ኣለኻ ዶ? ሬድ ኦፍ ጌርናልካ ኣለና፣ ዓዋተ። ኦኬ፣ የቐንየለይ፣ የቐንየለይ። መፂኻ ኣለኻ፣ ጎ። ሒዘ ኣለኹ። ስማዕኩን ተስፋ ገብር። መጀመርያ ኩሎም ኣሕዋትና ኣሓትን ዘለኹ እዛ ናይ መጨረሻ ተዛርብካዮ ዘረባ፣ ብፍላይ ኣብቲ ናታቶም ሽም ክትሓቶም ከለኻ፣ መንነትና ገሊፅና ንዛረብ ክትብል ከለኻ፣ መብዛሕትኦም እዚኣ ኣይደፍርዋን እዮም ኢልካ። ናይ ብሓቂ ሓቅኻ ፅብቕቲ። ከምዚ እውን ኩሉ ግዜ ይጋጥሙና እዮም ከምኡታት ኣብዚ። ንሕና ሽምና ክንገልፅ ከለና ንሳቶም ስጋዕ ሕጂ ኣነ መን ሽሙ እየ ዝበላ ናይ ሰሚዐ ኣይፈልጥን ካብኣቶም፣ ካብዞም ተመለኽቲ። ሕጂ እንታይ ኮን ኮይኑ፣ እንታይ ኮን መስለካ? ናይ ብሓቂ እንታውነቶም ገሊፆም ክዛረቡ ዘይምድላዮም፣ ኣብቲ ንሳቶም ዝዛረብሉ ፖለቲካ ዘይዕግበት ስለ ዘለዎም ኮይኑ ዶ ይስምዓካስ፣ ወይስ እውን እንታይ እቲ ንዕኦም ከምኡ ዝገብሮም? ምክንያቱ ድሕር ሓደ ነገር ትዓግበሉ ኮንካ 100 ካብ 100 ነቕ ዘይትብለሉ ኣረዳድኣ ኮይኑ፣ ሽምካ ምግላፅ እውን ዘሕፍር ኣይኮነን። ግን እንድሕር ሽምካ ክትገልፅ ትሓፍር እንኮንካ፣ ሽምካ ክትገልፅ እውን ዘይደሊ ኮንካ እምበኣር ኣብቲ ትብሎ ዕግበት የብልካን ኮይኑ ይስማዓኒ። ስለዚ ንስኻ ብኸመይ ትርድኦ? ማይክሮፎን ናባኻ። ፅቡቅ ሕቶ። መጀመርያ ሽሞም ክገልፁ ዘይደልዩሉ ምክንያት እቲ ዝብልዎ እቲ ዝፅሕፍዎ ቁኑዕ ከም ዘይኮነ ስለ ዝፈልጡ ህዝቢ መን ምዃኖም ክፈልጦም ኣይደልዩን እዮም። ምክንያቱ መንነቶም እንተፈሊጥዎም ህዝቢ ክኽዕቦም እዩ። ስለዚ ሓንቲ እታ ቀንዲ መንነቶም ክሓብኡላ ዝግደዱላ ማለት እዮም። ስርዓት ህግደፍ ንህዝቢ ይብድል ከም ዘሎ ይፈልጡ እዮም፣ ፅቡቅ ገይሮም ይፈልጡ እዮም። ማዕረይን ማዕረ እዮም። ህዝብና ሓሲምዎ ከም ዘሎ ይፈልጡ እዮም። ሃገርና ተደቂሳ ሃገርና ናበይ ገፃ ትኸይድ ከም ዘላ ይፈልጡ እዮም። ነዚ ኩሉ እንዳፈለጡ ግን ነቲ ስርዓት ይድግፍዎ። መንነቶም ቀሊዖም ክድግፉ እንተኮይኖም ግን ህዝቢ ከለልዮም እዩ በዓል መን ምዃኖም፣ ፅባሕ ንጎ ክሓቶም እዩ ማለት እዩ። ሓደ እዚ እዩ። ካልኣይ ኣብ ቃራና መገዲ ደው ምባል እዩ። ኣብ ቃራና መገዲ ደው ትብል እሞ ናብቲ ዝሓየለ ሽዑ ትዘዙ ማለት እዩ። መንነትካ እንተቐሊዕካ ግን ወይ ከምዛ ናተይ ኣቡ ዘፍለጠ ተጠሊዕካ ክትመፅእ ኣለካ ቀዲምካ፣ ወይ ድማ ኣብታ ዘለኻያ ክትፀንሕ ኣለካ። ኣነ ካብ ቀደም ፌስቡክ ካብ ዝኸፍት ብስእለይን ብሽመይን እየ ከፊተ፣ መንነተይ ሓቢአ ይፈልጥን እየ። ምክንያቱ ሓደ ካብቲ ናቶም ፀገም እንታይ እዩ? ካልእ ፀገም በቲ ዝዛረብዎ ተሓታትነት ክወስዱ ኣይደልዩን እዮም። ክዛረቡ ደኣ እምበር ብዝብልዎ ክሕተቱ ድልዋት ኣይኮኑን። እዚ እውን ኣሎ። ሕጂ ኩሉ ደማሚርካ ናብ ምንታይ ኢኻ ከተምፅኦ እንተኢልካኒ ናብ በለፅ እዩ ክመፅእ። በለፅ እዩ። ተበለፅቲ ስለ ዝኾኑ እዮም። ፅባሕ ንጎ ኣነ ንስኻን ተቓሊስና ደምፃናዮ ፍትሒ፣ ነቲ ፍትሒ ማዕሬና ክቋደስዎ እዮም። ምክንያቱ ኣበይ ከም ዝነበሩ ኣይንፈልጦምን ኢና። ሽሞምን መንነቶምን ይመስሎም ይኸውን፣ ግን ቴክኖሎጂ ኣበይ በፂሑ ስለ ዘሎ መን እዩ ብድሕሪ እታ ኒክኔም ዘሎ ብቐጥታ ሽሙ እኳ እንተዘይፈለጥካዮ ኣድራሽኡ ስለ ትፈልጦ ኣብታ ኣድራሻ እቲኣ መን ይቕመጥ እውን ንክትፈልጥ ከቢድ ስለ ዘይኮነ ክፍለጡ ይኽእሉ እዮም። እዚ ነዚ ንክትገብር ግን እቲ ሰብ ሓደ ኣገዳሲ ሰብ ክኸውን ክኽእል ኣለዎ፣ ወይ ሓደ ኣድማዒ ሰብ ወይ ህዝቢ ክፈልጦ ኣለዎ ዝበሃል ሰብ ክኸውን ኣለዎ። ምክንያቱ ንከምኡ ንክትገብር ግዜ ከተጥፍእ ስራሕ እውን ኣለዎ ማለት እዩ። ተደይ ኮይኑ ነታ ዓባይ በጊዕ ተራኢኻ ሃሰው ትብላ እምበር ንዕያውቲ ሓሪደ ድሕሪኣ ክመፅአን ማለት እዩ። እዚ እቲ መሕብዮም ምክንያት እዚ እዩ። ብልዕሊ ኩሉ ግን ህዝቢ ከይክዕቦም ስለ ዝፈርሑ እዮም። መሊሰልካ ክኾን ተስፋ ገብር። ዓዋተ ጎን ዓዋተ። ሓይሊ መንእሰይ የቐንየለይ፣ ዓገበ እየ ክብል እየ። ምክንያቱ ኣነ እውን ካብ ቀየ ተበጊሰ እቲ ውሽጠይ ውቃት ባዕለይ ክምልስ ኣለኹ። እቲ ዕግበተይ እውን ንሱ እዩ። ምክንያቱ ሓደ ሰብ ኣብ ሓደ ፖለቲካዊ ርድኢት እንድሕር ካብ ዕግበት ዘይብገስ ኮይኑ ናይ ማለት ሽሙ ሓቢኡ ክዛረብ ካብ ዕግበት ዝብገስ እንድሕር ኮይኑ ግን ንሓደ ተዓግበሉ ነገር ኣብ ልብኻ እውን ሰንዲኻ ክትቀርበሉ ቀልዓለም ኣይተገብርን ኢኻ፣ ዋላ ህይወትካ እውን ትኸፍለሉ ማለት እዩ። ከምዚ ንሕና ኤርትራውያን ከም ኤርትራውያን ምእንቲ ዘለዓልናዮ ፖለቲካዊ ሕቶ ኣብ ኤርትራ ህይወትና እውን ክንከፍል ዝተቃለስናሉ። ስለዚ ወታ ሓንቲ ኣነ ኩሉ ግዜ መልሲ ደይረኸብኩላ ካብኦም ደጋጊመ ዳሓተትክዎም፣ እስኹምስ ንመንግስቲ እንዳደገፍኩም እንታይ መንነትኩም ዝሕባእ ኣለኩም? ተቃዋሚ ተሓብአ ሽሙ ሳዕቤናት ኣለዎ። ምክንያቱ ወዲ ክንፅዮ እንዳተባሃለ 50,000 ደክፍል መንግስቲ ኣለና። ወዲ ክስግሮ ዶ ከይዱ ተባሂሉ ዝኣስር መንግስቲ እዩ ዘለና። ስለዚ ሽሞም ተሓውሶም መልክዕ ኣሎ፣ ምክንያት ኣሎ። እተን ደቂ ኣንስትዮ እውን ደሓን ተሓባብሎም እያ። ምክንያቱ ስእለን ኤዲት እንዳገበሩ ከባላሽዎ ብዕሉጋት ሰባት። እቶም ባዕለ ገፍቲ ግን ትሕብእሉ ምክንያት እንታይ እዩ ኢለ ክሓቶም ከለኹ ኣይምልስዋን። መንነትና ድዩ ዘገድሰካ ሓሳብና ብሉካ። መንነትኩም እምበር ኣገድሰና። ኣነ ብዛዕባ ሃገረይ ክዛረብ ተኮይነ እቲ ምሳይ ዝዛረብ ዘሎ ኤርትራዊ ምዃኑ ክፈልጦ ክኽእል ኣለኒ። ኤርትራዊ ምዃኑ ከይፈለጥኩ ከመይ ገይረ ኣነ ብዛዕባ ሃገረይ ምስ ሓደ መንነቱ ዘይፈልጦ ሰብ ክዛረብ ይኽእል። ትግራዋይ ክኸውን ይኽእል እኮ እዩ ሰብ እዚ፣ ተወልጆ ክኸውን ይኽእል እኮ እዩ፣ ካልእ እውን ክኸውን ይኽእል እዩ። ስለዚ ክምልስዎ ግን ኣይደልዩን እዮም። ከምዛ ድበልካያ ነቲ ዝቃለስሉ ዘለዉ ዕላማ ኣይኣምኑሉን እዮም። ንረብሓ እዮም ኣብኡ ተፀጊዖም ዝኸዱ ዘለዉ፣ ተጎዝጊዞም ዝኸዱ ዘለዉ። ኮሊፈካ ግን ዓንተወይ ሶሪ። ኣለና ዲና? ወዲኩም ኢኹም መስለኒ ሕቶ። ኣለዉ። ኖ፣ ኖ፣ ኣለና። ሕጂ ንኣብነት ካብቶም ሓተትና ሕቶታት፣ ብፍላይ ኣብ ላግፂ ዘለዉ ኣብ ጉዳይ ኤርትራ ክበሃል ከሎ ዝሰምዑና ኣለዉ እንዲዮም። እስከ ንውቅያኖስ ክንሰምዖ፣ ዓሳ ዘይብሉ ባሕሪ። ውቅያኖስ ሰምዓኒ ኣለኻ ዶ? ውቅያኖስ፣ ውቅያኖስ ሰምዓኒ እንተኻ፣ ውቅያኖስ ኣሎ ብሪጋ እሞ፣ ንሰምዖ ኢና። ውቅያኖስ፣ ኣለኹ ብል ኣሎ ጽሑፍ። ኦኬ፣ ደይብ በል ውቅያኖስ፣ ደይብ። ኦኬ፣ ቴንክ ዩ፣ ቴንክ ዩ። ሰላም፣ ሰላም፣ መጀመርታ። መርሓባ፣ መርሓባ። እንታይ፣ ኣነ ሃርድ ቶክ እየ፣ ከምዚ ምሻለካ ለመጽመጽ ኣይክሎን እየ፣ ኣንታ ኣንቲ እየ ደብሎ። ክትጻወሮ ኣለካ ቁሩብ እቲ ናተይ ዘረባ ማለት እዩ። ኦኬ፣ ሕጂ ኖ፣ ምክብባር ክሳብ ዝሃለዎ ዋላ ሓንቲ ጸገም ኖ፣ ኖ፣ የብሉን። ኣይጻረፍን እየ ኣነ፣ ጸርፊ ደይክሎ ኣነ ኣይክሎን እየ። ግን፣ ከምዚ ሃርድ ቶክ እየ ዝዛረብ፣ ከምዚ ምሻለካ ኣላማሊመ ገለስ ኣይክሎን። ኦኬ። ጽቡቅ ጸገም ሕጂ የለን። ኦኬ፣ ገጽና ቀሊዕና ንቃወም ዶ፣ እዚ ዓብዪ ዶ፣ እዚ ፍትሒ ዶ፣ እዚ ገለ ዶ? ኣብዚ ናይ ደንበ ተቃውሞ ሲ ብጀካ ዘረባ ኣብዚ ፓርቲ ኮንካስ ዝተሰርሐ ስራሕ ኣሎ ድዩ? እንታይ እቲ ጅግንነት? ሞላ ኣነስ እቲ ጅግንነት ጠፊእኒ ኣሎ ቦቱ። ናይ ብሓቂ ዝረኣኻዮ ሓደ ተተዛሪቡስ ጅግና እዩ፣ ተባዕ እዩ፣ ገለባ። ዋ፣ ኣብ ፌስቡክ ወፂኻ ንምዝራብ ሲ እስከ ትብዓትን ገለን ከተሓሕዘካ መታን፣ ውቅያኖስ ኣብ ቢቢሲ ሃርቶክ ፕሮግራም ናይ ክስቶ ትፈልጣ እንዲኻ? ኣብኣ የለናን። ሕጂ እንታይ ንገብር መስለካ? ሕቶ እስከ ኣቕርበሉ ንጋሻና። ሕቶ ካብቲ ዝሃቦ ኣስተምህሮ። እወ፣ ሕቶ። ደሓር ሃርቶክ ገለ ተደሊኻ ካልእ ግዜ ከምጻካ ንዓኻ ዝኸውን ክላስ ናትካ ከምኡ እዩ። ሕጂ ጋሻ እዩ ዘለና ሎማዓንቲ። ሕቶ ናብ ጋሻ። ኦኬ፣ ታንክ ዩ፣ ታንክ ዩ። ታንክ ዩ። ኤኒወይ፣ ናተይ ሕቶ ሕጂ ሲ፣ እቲ ቃልሲ ሲ፣ ማለት ሲ፣ ኣብ ዘረባ ድዩ ከይዱ እቲ ቃልሲ? ኣነ ሓደ ሓደ ግዜ እቲ ቃልሲ የዳናግረኒ ኣሎ፣ ኖ? ቃልሲ ማለት ሲ፣ ተዛሪብካ ዓጺኻ ገዛኻ ምኻድ፣ ኖ? ሕጂ ወላ ሓንቲ ኣነ ብጀካ ኣብ ፌስቡክን ኣብ ክሳይ ኣብ ሪል ላይፍ ኣነ ቃልሲ ርእየ ኣይፈልጥን። ኣብዚ ዓቢ ከተማ ጎልዳ ረኣኮ ከለኹ ቃልሲ ዝበሃል ርእየ ኣይፈልጥን እየ። ፌስቡከይ ክፍት ኣቢለያ ወይም ፓልቶክ ክፍት ኣቢለያ ግን ቃልሲ ይጸንሓኒ። ሕጂ ከዓ ሓዳሽ ናብ ትዊተር ከይዳ ኣላ ማለት እዩ። ሳልሰይቲ ቃልሲ ማለት እዩ። ሶ ሕጂ እቲ ቃልሲ ኣብዚ ጥራሕ እዩ ዘሎ። ኦኬ፣ ወዲእካ ሓቢቢ? እዋ። ኦኬ፣ ጽቡቕ። ኣብዚ እዋን እዚ ኣብ 21 ክፍለ ዘመን ኢና ዘለና። ኣብ 21 ክፍለ ዘመን ድማ እተን ስልጡናት ዝበሃላ ዘንነብረለን ዘለና ሃገራት ኣብ ሃገረን ብረት ምጥቃም ካብ ድገድፎ ልዕሊ 70 ዓመት ኮይኑ ኣሎ። እቲ ዝሰርሖ ብረት መን እዩ ዝጥቀመሉ እንተ ኢልካኒ፣ ሳልሳይ ዓለም እዩ። ስለምንታይ? ሳልሳይ ዓለም ስለ ዘይሰልጠነ። ንሕና ስለ ዘይሰልጠና ኣብ ጎነጽ ንኣምን። ኣብ ስልጡናት ሃገራት ግን እቲ ኲናት ናይ ሓሳብ ኲናት እዩ። ሓሳብ ምስ ሓሳብ እዩ ትውግእ። ኣድማዕነት ናይ ሓሳብ ድማ ንዓኻ እኮ ስዉር ኣይኮነን። ኣብዚ ዓረብ ስፕሪንግ ርኢኻ ኢኻ። ኣብ ቱኒዝያ እንታይ ለውጢ ምፅዩ? ኣብ ሊብያ እንታይ ለውጢ ምፅዩ? ሳዕቤኑ ብዘየገድስ ኣብ ግብፂ እንታይ ለውጢ ምፅዩ? ኣብ ካልእ፣ ኣብ ሲርያ፣ ኣብ ካልእ እንታይ ለውጥታት ኣምፅዩ? ኩልና ንፈልጦ ኢና። እዚ ብብረት ኣይኮነን ነይሩ እቲ ለውጢ መፅዩ። እንታይ ደኣ? ብሓሳብ እዩ ነይሩ። ብሓሳብ እዩ ተበጊሱ። ስለዚ እቲ ምዕራባውያን ንሕና ነንሕድና ክንዋዳኣሉ፣ ክንኳሳተረሉ፣ ህዝቢ ኣፍሪቃ ነንሕዱ ክጣፍኣሉ ኢሎም ዝሰርሕዎ ዘለዉ ኣፅዋር ምጥቃም ከነቋርፆ ክንክእል ኣለና። ንዓና ዘድልየና ኣብዚ እዋን እዚ ሓሳብ ብሓሳብ፣ ኣነ ሓሳብ ሒዝካ ምፃኒ፣ ሓሳብ ሒዘ ክረትዓካ ክኽእል ኣለኒ። በትሪ ዘይኮነ ሓሳብ፣ ንሓሳብካ ብሓሳበይ ክረትዖ ክኽእል ኣለኒ። እቲ ስልጣነ ኣብዚ ዘሎ፣ እቲ ስልጡን ዝበሃል ሕብረተሰብ ድማ እዚ እዩ። ንሕና ግን ብፍላይ እዞም ኣብ ሃገራት ምዕራብ ዘለና ኣብ ማእከል ስልጡን ሕብረተሰብ ተሓቒፍና እንዳነበርና ክሳብ ሕጂ እቲ ጎነፃዊ ኣተሓሳስባ ካብ ኣእምሮና ኣይወፀን ኣሎ። ጎነፂ ኣድልየናኒ። ህዝቢ ኤርትራ ንስለ ናፅነቱ ዝኸፈሎ ህይወት፣ ዶብካ ተወሪሩ ተባሂሉ ዝተኸፈሎ ህይወት፣ ኣብ ሰሃራን ኣብ ባሕርን ሕጂ ኣብ ቤት ማእሰርቲ ዝኸፍሎ ዘሎ ህይወት ልዕሊ ዓቕምና እዩ። ድሕሪ ሕጂ ዝኾነ ይኹን ህይወት ክንከፍል ኣይንደልና። ንሕና ብሓሳብና ንህግደፍ ክንስዕሮ ኢና። እቲ ቃልሲ ከዓኒ ኣብ ርእስና እዩ ዘሎ። እቲ ቃልሲ ኣብ ርእስና እዩ ዘሎ። ኣብ ሜዳ ዘይኮነ፣ ኣብ ሳሕል ዘይኮነ፣ ኣብ ርእስና እዩ ዘሎ እቲ ቃልሲ። መጀመርያ ሓደ ሰብ ክቃለስ እንተኮይኑ ንነብሱ ክስዕር ክኽእል ኣለዎ። ንነብሱ ኣብ ሓደ ከምፅእ ክኽእል ኣለዎ። ኣተሓሳስቡ፣ ግብሩ፣ ቃላቱ ነዞም ሰለስተ እዚኦም ኣብ ሓደ ከምፅእ ክኽእል ኣለዎ። ንነብሱ ተቃሊሱ ክስዕር ኣለዎ። ብድሕሪኡ ናይ ስልጡናት ቃልሲ ክቃለስ ማለት እዩ። ተደይ ኮይኑ ከምዚ ሕጂ ኣብዚ ፌስቡክ ክብልዎ ዝውዕሉ ኣብቲ ሳሕል ደይ ትወርድ፣ እንታይ ገብረ ክወርድ? ንመን ክቐትል? ንሓወይ ንሓፍተይ? ኖ። ንህግደፍ ብሓሳብ ክንስዕሮ ኢና፣ ብሓሳብ ድማ ክንኣልዮ ኢና። ብሓሳብ ኢና ድማ ገጢምናዮ ዘለና። ብሓሳብ ኢና ድማ 20 ዓመት ዝረስዖ ህዝቢ፣ 20 ዓመት ዝረስዖ ህዝቢ ዘብዘብ እንዳበለ ከምዚ ክንገብረልኩም ኢና፣ ከምዚ ክንገብረልኩም ኢና እናበለ ሰሚናራት ከም ዝገብር ዝገበርናዮ ብሓሳብ ኢና። ብብረት ኣይኮናን፣ ብጎንፂ ኣይኮናን፣ ብበትሪ ኣይኮናን። ስለዚ 21 ክፍለ ዘመን ኢና ዘለና። እቲ ኣብ 21 ክፍለ ዘመን ስልጡናት ሃገራት ዝጥቀማሉ ዘለዋ ንዑ ተጠቂምና ኢና ንህግደፍ ንዋግኦ ንሕና። እቲ ቃልሲ ድማ ኣብ ርእስና እዩ ዘሎ ሓቢቢ። ኣብ ባይታ ክትሪኦ ኢኻ፣ ሰውቶ ኢልካ ክትሪኦ ትኽእል ኢና፣ ኣብ ርእስና እዩ ዘሎ እቲ ቃልሲ። Thank you. ኦኬ፣ ታንክ ዩ ጋሻና። ሶሪ ኣብ ሪጋ ዘለኹም ተፀመሙና። ጋሻና 2 ሰዓትን ፈረቓን ሒዝናዮ እሞ ገለ ዕረፍቲ ክንቦ ኩላ ሰብ ተንቀሳቐሰት እንዳበለት እንድያ ትሓትት ትመፅእ ትሰምዕ ዘላ። ጋሻ ግን፣ እስከ ቁሩብ ፍቓደኛ ተኾንካ ጋሻና ገለ ናይ 5፣ 6፣ 7 ደቂቕ ዕድል እወ፣ እወ፣ ክንበካ። ሻ ክሰጥ ዘለኹ እየ። እወ፣ እወ፣ ፕሊዝ፣ ፕሊዝ፣ ይግባኣካ እዩ። ካብ 2 ሰዓትን ፈረቓን ንላዕሊ ዘላ ጌርካ ምሳና። ታንክ ዩ። ደሓን እታ ማይክ ገዲፍካ ወሪድካ ሓንሳእ ዕረፍቲ ውሰድ። እወ፣ ሕራይ፣ ኦኬ። ንሕና ክንደሃየካ ኢና። ሓድነትና፣ ኦኬ፣ መርሓባ። ኦኬ፣ ታንክ ዩ፣ ታንክ ዩ። ሓድነትና እንድሕር ኣብ ቀባ፣ ነዞም ሰማዕትና ጋና ብዘይ ሕቶ ብዘይ ርእይቶ ዝብል ደርፊ ፈንዮምሎም ነይሮም እዮም። ዝክርያ ዶ? ናይ፣ ብዘይ ሕቶ? ናይ፣ እወ፣ ናይ ኮሎኔል ብሪጋዴር ዶክተር በረኸት መንግስትኣብ ብዘይ ሕቶ ብዘይ ርእይቶ። ኣታ እዚ ላማ ኣብ ሪኮርድ ባይና ዘለና ሰብ። በዘይ ሕቶ በዘይ ርእይቶ ደቀይ ደቀይ ደይ ንብል ሽና ወደይ ናይ እዚኣቶም ሓንቲ ኸዓ ነይራ እንታይ እያ ወደይ? ከምኡ እንዲ ኢልዎም ክቡር ጋሻና እንታይ እንዲ ኢልዎም፣ ናብ ፀድፊ ዋላ ሒዞሞም ይምርሕዎም። ብኸምኡታትን ብከምዚ ዓይነት ዘረባን ደርፍን እዮም መሪሖም ዝኸዱ ዘለዉ ኣብ ፀልማት ኢልና ጋሻና። በዘይ ሕቶ በዘይ ርእይቶ እዛ ናይ መወዳእታ ድያ? ቅድሚኣ ደኣ ነይሮም። ግን ደሓን ካብቲ ዝቐረብ ክዮ ግበር እያ፣ ኣነ ከም ጆክ እንድምፅያ። ግን ነቶም ሰማዕትና ዝከታተልዎ ዘለዉ ንሓውና፣ ስለምንታይ እዮም ብዘይ ሕቶን ብዘይ ርእይቶን ከምዚ ኢሎም ተፃዊሮም ክኸዱ ኣብ ጉዳይ ሃገር ይውስኑ ኣለዉ? ከዘኻኽሮም ኢለ። ግን ደሓን ናብቲ መደብ ናትና ንኸይድ፣ ሓድነት ሓፍተይ። ኦኬ፣ ሕራይ። ጎሲማታ ኣሎ። ኣነ እውን ይግረም እየ ኩሉ ግዜ ካብዚኣ ሕቶ እዚኣ ሲ። ኩሉ ግዜ እዮም ዝብሉኻ፣ ሓንቲ የብሎምን እኮ ኣይዋግኡን እዮም፣ ከፋልሱና ጥራይ ስለ ዝደልዩ እዮም መስለና ኣይደና። ጽብቕቲ መልሲ። ታንክ ዩ፣ ታንክ ዩ ሓድነትና። ታንክ ዩ። ኦኬ፣ ተመሊስና ኣለና ክቡራት ተኸታተልትና። ኣይ ሆፕ ንስኹም እውን ቁሩብ ኣዕሪፍኩም፣ ጋሻና እውን ቁሩብ ኣዕሪፉ ክኸውን ተስፋ ገብር። ጋሻና፣ ኣለኻ ተኾንካ ምሳና ምልክት ምሃበኒ ክንቀጽል፣ ናብ ሕቶታት። ኦኬ፣ ተመሊሱሎ ምልክት ይብንሎ ጋሻና። ባዚ ዘለኹም እውን ምልክት ሃቡኒ፣ ኣብ ሪጋ ዘለኹም ምልክት ሃቡኒ። መደብ ናይ ሕቶን መልስን ክንቅፅል ኢና። ኦኬ፣ ክንቅፅል ኢና። ባዚት ኣለኻ ተኾንካ፣ ኦኬ፣ ሕለፈኒ። ዩሱፍ 88፣ ዩሱፍ 88። ኦኬ። ወዲ ሽመ፣ ኣነ እኳ ፌስቡክ እየ ዝፈልጠካ ፅቡቅ ገይረ። ስማዕ ኣለኹ ዲ ሓቀይ? መጀመርታ ኣረጋግፅ እሞ። ያ፣ ኦኬ። እወ፣ ሰማዓካ ኣለኹ፣ ሰማዓካ ኣለኹ። ኦኬ፣ ኣነ ኣብ ፌስቡክ እየ ዝያዳ ክስተገርካ ምስቲ ኣብ ፌስቡክ ትብሎ ሓሳባት ብዙሕ ዝረዳእካ፣ ምክንያቱም እቲ ትቦ ብድፍረት ወይ ከዓ እቲ ናትካ ኣምቢሽን ትህቦ ተረዲእካ ንብዙሓት ሰባት ከሰማምዕ ዝኽእል ክጥርንፍ ዝኽእል ኣጋቢ ሃውስ ትዛረብ፣ ብኸምኡ እየ ዘድንቐካ። ሓንቲ ግን ትገርመኒ ሕጂ ሓተካ ማለት ካባኻ ርድኢት ክወስድ ደልየ ዘለኹ፣ እንኳዕ ፅቡቅ ዝጋጣሚ ተፈጥረ። ክሳብ እዛ ናይ ስምምዕ ሰላም ትፍረም ደጋፊ እንተነርካ፣ ከመይ ኢኻ ምክንያት ደጋፊ ነርካ ማለት እዩ? እንታይ ዓይነት ርድኢት ነርካ ንክትድፍ ከለካ? ድሓር እዩ ሰላም ምስ መፀት ግን ድሕሪ ሰላም ዝውሰድ ነገር ግዜ እውን ኣይወሰድካን፣ ቀልጢፍካ ናብ ነቐፌታ መፂኻ። ሕጂ ብዛዕባ እዚ ነገራት እዚ እንታይ ክትብለና ትኽእል? ካልኣይቲ ሕቶ፣ እዚ ሕጂ ደንበ ፍትሒ ገምታ ተባሂሉ ዝመፅእ ዘሎ ዝፅዋዕ ዘሎ ገዛ ሃገር ትሸየጥ ኣላ ገምታ ዝብል ናይ ብዙሓት ሰባት ዝረኣየሉ ስምዒት እዩ። ሕጂ ሃገር ሸጥዋ ኣለዉ ኢልካ ዶ ትሓስብ? ኣብቲ ገዛ ስለ ዝነበርካ ስጋብ ትማሊ ንስኻ ሃገር ወሸጥዋ ኣለዉ፣ ብከምዚ ከምዚ ምክንያት ሕማቅ ተሰሚዕኒ ወይ ከዓ ንከምዚ ዓይነት ኤርትራ ክንቋፀሮ ዘይንኽእል ካብ ቁፅርና ወፃኢ ዓይነት ኣጋቢ ከይዳ ኣሎ ኢልካ ትኣምነሉ ወይ ከዓ ትሓስቦ ነገራት ተልዩ መብርሂ እንተሂብካና ፅብቕቲ ነይራ። ኣብታ ሳልሰይቲ ግን ኣብሪህካያ ኢኻ ባዕልኻ። ኣነ ንኣብነት ሕጂ ኩሉ ኤርትራዊ ብዛዕባ ሃገሩ ዝኾነ ነገር ክስታይ ገይሩ እዩ፣ ኣበርክቶ ገይሩ እዩ፣ ይዕበ ይንኣስ ማለት እዩ። ሶሪ፣ ሶሪ። ቀፅል። ሕጂ ኩሉ ኤርትራዊ ዝኾነ ኣበርክቶ ገይሩ እንድዩ። ሕጂ እንታይ ንደሊ መሲልካ ኣብ ኤርትራ? ኣነ ሓንቲ ግዜ ሃገር መፂኻስ ፅባሕ ንጎ ኣብዚ ደንበ ፍትሒ መፂኡ ዩሱፍ፣ ድሓር እንታይ ክንገብር ኢና? እንታይ ክትገብሩ ገለ ድሓን ድሓር ክስታ ክንገብሮ እንዲና። ሕጂ ነተን ክልተ ሕቶታት ነተን ክልተ፣ እታ ሳልሰይቲ መሊስዋ እንድዩ ጋሻና ኢልካዮ። ሕጂ ድሓን ኮሜንት ትፅንሓልካ ድሓር ትገብር። ሕጂ ነተን ክልተ ሕቶ ዘቕረብካሉ ክምልሰን ዕድል ኣቦ ንጋሻ። ታንክ ዩ። ኦኬ፣ ሕራይ፣ ሕራይ። ኦኬ፣ ስማዕ ኣለኹ ደ ምልክት በሉ ግበሩለይ። ስማዕ ኣለኹ። ኦኬ፣ ፅቡቅ፣ ፅቡቅ። እታ ቀዳመይቲ ሕቶኻ፣ ስለምንታይ ኣብቲ ምድጋፍ ነርካ፣ ስለምንታይ ከዓ ቀልጢፍካ ቅፅበታዊ፣ እዚ ቅፅበታዊ ዝኾነ ለውጢ ጌርካ እያ መስለኒ እታ ቀዳመይቲ። ሓንቲ እውን ገሊፀያ ነይረ ኣይነበርካን ከይትኸውን እምበር፣ ኣነ ምስቲ መንግስቲ ዝፀናሕኩ፣ እቲ መንግስቲ ምስምሳት ገብር ስለዝነበረ ስርዓት ንክንብሎ ደሓን ሽዑ መንግስቲ ብሎ ስለ ዝነበርኩ እዩ። ክሳብ ፅቡቅ ገይረ ዝለምዶ ከዓኒ ቁሩብ ተፃወርኒ ኣብዚ መንግስቲ እንተበልኩስ ከም መንግስቲ ስለ ዝቆፀርኩ ኣይኮነን፣ እቲ ናይ ልምዲ ፀዋውዓ እዩ። እቲ ስርዓት ብዙሕ ምስምሳት ገብር ነይሩ እዩ። ንሕና ቅዋም ከይንገብር ኮ ወያነ ዓንቂፎምና፣ ምርጫ ከይንገብር ኮ ወያነ ዓንቂፎምና፣ ከምዚ ከይንገብር ኮ እገዳ ኮይኑና፣ ከምዚ እንዳበለ የብዝሕ ስለ ዝነበረ፣ እንታይ ዝብል እምነት ነይሩና ኣነ፣ ክሳብ መጀመርያ እስከ እዚ ምኽንያታት ንእለዮ። ኣነ ኣብ ልዕሊ እቲ መንግስቲ ሓቂ ዘረባ ልበይ ኣውዲቐ ርዒመ ኣይፈልጥን እየ። ምኽንያቱ ብዙሕ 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 ንስኻ ዛረብሉ ትውዕሉ ፀገማት ኩሉ ሓደ ብሓደ ኩሉ ንፈልጦ ኢና። ህዝቢ ከም ዘይጠዓሞ ንፈልጦ ኢና። ግን እቲ ዝብል እምነት ስለ ዝነበረኒ ክሳብ ዝእለ ምስ መንግስቲ ፀኒሐ ሓደ፣ ካልኣይ ከዓ ደንበ ተቃውሞ ዕዉት ስራሕ ክሰርሕ ስለ ዘይረኣኽዎ። በዚ ክልተ ምኽንያት ምስ መንግስቲ ፀኒሐ። ስለምንታይ ካ ቅልጡፍ ምልውዋጥ ጌርካ ዝበልካያ፣ ኣቦታትናስ እንታይ ይብሉ መሲልካ? ንለባም ኣምተሉ ክንደየናይ ከይስሕቶ፣ ንዓሻ ደርጓሓሉ ክንደየናይ ከይፈልጦ ይብሉ። ተስተውዕል እንተኾንካ ሓደ ሰብ ብግስ ክብል ከሎ ናበይ ኣንፈት ክኸይድ ከም ዘሎ ከተለልዮ ግዜ ይወስደልካ እዩ። ኩሉ ዘድሊ ምስትውዓል እዩ። ነቲ መንግስቲ ካብታ መጀመርያ ዝገበራ፣ እታ መጀመርያ እታ ቀዳመይቲ ዝገበራ ንህዝቢ ኤርትራ ከይሓተተ ሃገራዊ ባይቶ እኮ የለን እንድዩ፣ ምስ ሃገራዊ ባይቶ ከይተመያየጠ ዋላ እቶም ካቢነ ሚኒስተራት ከይተመያየጠ ብውልቁ ውሳነ ውዕል ናይ ሰላም ምፍራሙ እዚኣ ኣይተዋሕጠትለይና ካብ መጀመርያ ማለት እዩ። ብድሕሪኡ ቀፂሉ ዝመፀ ከዓኒ ዝገደደ እንዳገደደ እንዳገደደ ስለ ዝኾነ ንዓይ ካብቲ ናይ ምድጋፍ እንዳደፍአ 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 ይውፅእ። ኣብቲ ጎኒ መንግስቲ ክፀንሓሉ ዘገድደኒ ዝኾነ ይኹን ነገራት ኣይነበረን። ስለዚ ድማ ግዜ ከይወሰድኩ ልዋጣት ዝገበርኩ ማለት እዩ። እታ ካልኣይቲ ሕቶ እንታይ እያ ነይራ? ትክረኒ ካልኣይቲ ሕቶ? ካልኣይቲ ሕቶ እንታይ ነይራ? እወ፣ ከም ገለ ኣነ ከማን ክሕዛ ኣይከኣልኩ። ዋላ ሓታ ተዘኪርዋ እዩ ከማን እምበር፣ I hope ንዓ ሓታ። እስከ ካልኣይቲ ሕቶ እስከ ዩሱፍ። እወ፣ ከም ገለ ኮይናት ንሲ ኣይተሓዘለይ ጋሻና። ዩሱፍ፣ ኣለኻ ዶ? ተዘኪርዋ ንዓ እንተ ሓቲቱ ካልእ ሓድሽ ከይሓትት። ዩሱፍ ኣለኻ ዶ? እስከ በትኖም ሒዝካያ ኣለኻ ዶ እታ ካልኣይቲ ሕቶ? እወ፣ እወ፣ ዘኪርያ፣ ዘኪርያ። ሃገር ትሽየጥ ኣላ ኢልካ ዶ? ሃገር ትሽየጥ ኣላ ዶ ኢልካ ዶ ትኣምን ኢልኒ። ኖ፣ ኣይኣምን እየ። ሃገር ኣይሽየጥን እየ። ሃገር ክሽየጥ ኣይትኽእልን እያ። ሃገር ንብረት ኣይኮነትን። ሃገር በጊዕ ኣይኮነትን። ሃገር ጤል ኣይኮነትን። ሃገር ክሽየጥ ኣይትኽእልን እያ። እቲ ዘስግእ ግን፣ እቲ ዘፍርሓና ግን ምስ መንግስቲ ኢትዮጵያ ንህዝቢ ኤርትራ ዘየርብሕ ውዕላት ትፈራረም ኣሎ። እዚ ውዕላት እዚ ንዓና ጽባሕ ንግሆ ዋጋ ከኽፍለና እዩ። እቲ ዝፍረም ዘሎ ውዕላት እሱ እዩ እቲ ጸገምና። እቲ ዝፍረም ዘሎ ውዕላት እሱ ጽባሕ ንግሆ ነቲ ዝመጽእ ወለዶ ዋጋ ከኽፍል ስለ ዝኽእል እዚ ደው ክብል ኣለዎ፣ ህዝቢ ክፈልጦ ኣለዎ። እንተደይ ኮይኑ ሃገር ኣይሽየጥን እያ፣ ክሽየጥ ኣይትኽእልን እያ። ኢሳያስ ኣፈወርቂ በይኑ ንሃገር እንካ ሃገር ኮ ክስታይ ካቲሙ እኮ ኣይኮነትን፣ ወይ ካቴና ንሰበይትኻ ትዕደል ነገር ኣይኮነትን። ሃገር ዋኒን ናይ ኩሉ ህዝቢ እያ። ሃገር ክሽየጥ ኣይትኽእልን እያ፣ ኣይክትሽየጥን እያ ድማ። ጸገምና ግን እንታይ እዩ? እቲ ዝግበር ዘሎ ውዕላት ጽባሕ ንግሆ ንዓና ዋጋ ከኽፍለና እዩ። ስለዚ ገና ሱር ከይሰደደ ከሎ ደው ክብል ክኽእል ኣለዎ፣ ክቁጸዕ ኣለዎ። ተደይ ኮይኑ ሃገር ኣይሽየጥን እያ። መሰረቱ ክሽየጥ ኣይትኽእልን እያ እምበር። ከም ስክፍታ ክህሉ ይኽእል እዩ። ኣብ 93 ኢሳያስ ኣፈወርቂ ተዛረቦ ኣሎ። ምናልባት ሰሚዕኩሞ ትኾኑ ኢኹም ገሊኹም። ምስ ኢትዮጵያውያን ጋዜጠኛታት ብቋንቋ እንግሊዝ ኣብ ኣዲስ ኣበባ ዝገበሮ ኢንተርቪው ኣሎ። ኣብቲ ኢንተርቪው እንታይ ኢሉ እቲ ጋዜጠኛ ሓቲትዎ፣ ኣብ ዝኾነ ኣጋጣሚ ብኤርትራ ሲ፣ ብዝኾነ ኮንፈረንስ ኣብ ኤርትራ ሲ ብዛዕባ ኮንፈደሬሽን ተዛሪብካ ነርካ። ሕጂ ኸ እዚ ኮንፈደሬሽን ብኮንፈደሬሽን ናይ ምሕባር ተኽእሎ ኣሎ ድዩ? ብዛዕባ እዚ ኸ ምስ መለስ ተዛሪብካ ዶ ኢሉ ይሓትዎ። ሃገር ኣይሽየጥን እያ ክብለኩም ከለኹ ግን ኢሳያስ ኣፈወርቂ ከምኡ ድሌት የብሉን ማለት ኣይኮነን። ኢሳያስ ኣፈወርቂ ሕዱር ሕማም ኣለዎ። ብኸመይ እዩ ኸ ነቲ ሕማሙ ክጭብጦ ዝደሊ ድማ ከብርሃልካ እየ። ኣብ 93 እዚ ሕቶ እዚ ምስ ቀረበ ኢሳያስ ኣፈወርቂ ምዕይዒ እንዳበለ እንታይ ኢሉ? እዚ ንገብሮ ዘለና ውዕላት ብዑምቀት እንተተራእዩ ኢሉ ንውሽጣዊ ወይ ድማ ንግዳማዊ ሃልክታት ዝግበር ዘሎ ነገራት ኣይኮነን። ቀፂሉ እንታይ ኢሉ? መጀመርያ ቁጠባዊ ውህደት ንገብር ኢሉ። ቀፂልና ቦታ ኣዳም ተጣጣሕና ፖለቲካዊ ውህደት ንገብር። ቆሪፀ ቆሪፀ ይበልኩም ዘለኹ። ፖለቲካዊ ውህደት ንገብር። ኣብ መወዳእታ ድማ ሙሉእ ውህደት ናይ ምግባር ተኽእሎ ኣሎ ኢሉ። ስለዚ እቲ ናይ ምሕዋስ መስርሕ ኣምፃ ኣቢልካ ዱብ ኢልካ ዝግበር ነገር ኣይኮነን። ቀስ ብቀስ ቀስ ብቀስ ቀስ ብቀስ ዝግበር ዓመታት ዝወስድ እውን እዩ። ኣብኡ እውን ባዕሉ እውን ገሊፅዎ እዩ። ነዚ ንክትገብር 10 20 ዓመት ክወስድ ይኽእል እዩ፣ ብዙሕ ዓመታት ዓሰርታት ዓመታት ክወስድ ይኽእል እዩ ኢሉ ገሊፅዎ እዩ። ስለዚ ስቴፕ ባይ ስቴፕ እዩ። ስለዚ እቲ ሃገር ምሻጥ ኣምፃ ኣቢልካ እንኩመ ከምዚ ዕዳጋ ቀደም ዕዳጋ ሓሙስ ዝሃር ኣብዚ ገዛውትና እንዲ ነይሩ፣ ቃሓውታ ከዓ ነይሩ፣ ከድካ በጊዕ ገዚእካ ትመፅእ ነገር ኣይኮነን። ስለዚ ሃገር ክሽየጥ ኣይትኽእልን እያ። ክፍትን ዶ ክፍትን ከሎ ኦፍ ኮርስ ክፍትን ይኽእል እዩ። ቁጠባዊ ውህደት ኣብ ስዑድያ ከይዱ ዝፈረማ እታ ቀዳመይቲ ስጉምቲ እያ። እዛ ሲነርጂ ዶ ዋላ ገለ ዶ ኢሎም ደማሳመሱላ እታ ቀዳመይቲ ስጉምቲ እታ ናይ ቁጠባዊ ውህደት ኣብ 93። እዚ ከዓ ንዓና ፀገም ክፈጥረልና። ካብ ቁጠባዊ ውህደት ናብ ፖለቲካዊ ውህደት ተኸይዱ ካብ ኮንፌደሬሽን ናብ ምንታይ ይሰግር ኣሎ ማለት እዩ? ናብ ፌደሬሽን ይሰግር ኣሎ። ናብኡ ንክበፅሕ ግን ዓመታት ከድሊ፣ እቲ ህዝቢ ክኣምን እዩ። ኢሳያስ ኣፈወርቂ ግን እንታይ እዩ ገይሩ? ነዚ ሕልሙ ንክጭብጥ እንታይ እዩ ገይሩ እንተ ኢልኩምኒ፣ ንህዝቢ ኤርትራ ሞራሉ ባይታ ከም ዝዘብጥ ገይርዎ። ቀደም ኣብ ግዜ ደርግ ዝነበርና ህይወት ባጥዕም ምስ ኢትዮጵያ እኳ ምስ ኢትዮጵያ መሓሸና ነይሩ ክሳብ ዝብል ክገብሮ እሞ ነቲ ህዝቢ ብምረት እዩ፣ ተረዲእካን? ብምረት ምስ ሓዘ እቲ ህዝቢ ኣንፀርፂሩ ምስ ኢትዮጵያ መሓሸና ነይሩ ከም ዝብል ክገብሮ እሞ ሽዑ እንታይ ኮይኑ ኣሎ? ሬዲ ሜድ ኮይኑ ኣሎ። ተዳልዩ ዘሎ እቲ ህዝቢ፣ ተዳልዩ ዘሎ እቲ ህዝቢ ድሓር ምስ ኢትዮጵያ ክንሓብር ኢና ዝብል ሓሳብ ክመፅእ ከሎ እቲ ህዝቢ ብምሉእ ልቡ ክቕበሎ። ስለዚ ምሕባር እንተኮይኑ ድምፂ ናይ ህዝቢ የድልዮ እዩ። ነቲ ድምፂ ናይ ህዝቢ ስለ ዘድልዮ ነቲ ህዝቢ ከዳኽሞ ክኽእል ኣሎ። ምስ ኢትዮጵያ መሓሸና ነይሩ ከም ዝብል ክገብር ኣሎ። 18 ዓመት ድማ ነዚ ይሰርሕ ኣሎ። ግን ንህዝቢ ኤርትራ ኣይፈለጦን። ንህዝቢ ኤርትራ ኣይፈለጦን። ንሕና ንሃገርና ክሳብ ክንደይ ውፍያት ምኳንና፣ ንሃገርና የሕሊፍና ከም ዘይንህብ ይፈለጠና። ስለዚ ሃገር ኣይትሽየጥን እያ። ክሽየጥ ኦፍኮርስ ክፍትን ይፍትን እኮ ኣሎ፣ ግን ሃገር ኣይትሽየጥን እያ። ሃገር ከይትሽየጥ ኢለ ድቃስ ይነሉ ሓደርኩ ለይቲ የለን። ግን ንዓይ ድቃስ ዝኸልኣኒ እቲ ዝፍርሞ ዘሎ ውዕላት እዩ። እቲ ዝፍርሞ ዘሎ ውዕላት ኣዝዩ ሓደገኛ ውዕላት፣ ፅባሕ ንጎ ንዓና ወይ ንደቅና ዋጋ ከኽፍል ዝኽእል ውዕላት እዩ። ስለዚ ኣብ ዝሓፀረ እዋን ኣለዎ። እዚኣ ናተይ ርዲት ናተይ እምነት ማለት እዩ። Thank you። ምናልባት ምዚ ናተይ ሓሳብ ዘይተሰማምዑ ክትህልዉ ትኽእሉ እንዲኹም። እዚ ናተይ ርድኢት እዩ። በቲ ገለ ካብቲ ፍልጠተይ ገለ ካብቲ ዝሪኦ ዘለኹ ኩነታት ኣዋሂደ ዝገምገምክዎ ርድኢት ውልቃዊ ርድኢተይ እዩ። Thank you። ኦኬ፣ ታንክ ዩ፣ ታንክ ዩ ክቡር ጋሻና። ኢምፓርሻል ጃስቲስ ኣለኻ ዶ? ኢምፓርሻል ጃስቲስ መርሓባ ከዓ። ኣለኹ ሓይሊ መንእሰይ። መርሓባ፣ መርሓባ። ኦኬ፣ እንኳዕ ደሓን መጻእካ ከዓ ጋሻ መጀመር ይከኣሎ። ታንክ ዩ፣ እንኳዕ ደሓን ጸናሕካ። ኦኬ፣ ታንክ ዩ። ግሬት። ኣነስ ሕቶ ዘላትንስ እዚ ክሪሚናል ሰብኣይ ዘሎ ማፍያ ኣብ ዓድና ዝካይድ ዘሎ፣ እዚ ማፍያ እዚ ክጠፍእ ኣለዎ፣ ንሱን ኮራኹሩን ምባል ከመይ ጌርካ ክሊር ክትገብረሎም ትኽእል? ሕጅስ ቅዋም እዚኦም ናይ ህግደፍ ዘለዉ ቅዋም ተርጎም፣ ቅዋም ተርጎም፣ ቅዋም ተርጎም እኳ ብሉ የሉ፣ ቅዋም ክህልወና ኣለዎ ብሉ ኣለዉ። ኢሳያስ ባዕሉ ቅዋም ፅሒፉሎም ሕጂ መፅሓፍ ተሃቦም፣ ወ ቅዋም ኣለና፣ እዚ ክሪሚናል እዚስ ክገብሮ ዝኽእል እዩ። መታለሊ ስለ ዝኾነ ፅባሕ ንጎ ከምቲኣ ቅድሚ 2 ዓመት ዝበላ ቅዋም ክንፅሕፍ ኢና፣ ፅሕፍ ኣለና ኢሉ መፅሓፍ ናቱ ከውፅኣ ክእል እዩ። ንዕኡ ከተዕውቶ ትኽእል ኣብቲ መገዲ ኩሉ ግዜ ሲ ፕሬሸር ተልኦስ ሕጅስ ከም ክሪሚናል ጌርና ዶ ክጠፍእ ኣሎ ክነልግስ ኣሎ። ቅዋም ምሕታት እውን ስምምዕ ዝገበሮ ናይ ኢትዮጵያ ከይኮነስ እዚ ሰብኣይ እዚስ ክንደይ ጀጋኑ ኤርትራ ዘጥፍአ ህዝቢ ኤርትራ ዘፅንት ዘሎ እዩ ኢልካ ድፋይን ምግባር ዶ ይሓይሽ? ከመይ ክርድእዎ ክእሉ? ሕጂ እዚኦም ዘልግሱ ዘለዉ ካብኡ ሃገር ከይዳ ተሰማሚዑ ኢሎም ኣይተሰማምዐኩን ተቀየራ ምስኡ ኣለዎም ማለት እዩ። ካብ እንተሃቦም ከዓ ቅዋም ባዕሉ ዝፀሓፋ እናፅነተካ ከሎ ሓደ ክሪሚናል ከመይ ጌርካ ነወርድኦም ንኽእል? እሳ እቲኣ ሕቶኦም ዘላ እዚኦም ዘላግሱ ዘለዉ ሕጂ ካብኦም ብዙሓት ቅዋም ጥራይ ይብሉካ ኣለዉ። ግን ከም ክሪሚናል ክፈልጥዎ ሲ እቲ ክሪሚናል ዝገብሮ ዘሎ ዘፅንት ዘሎ ንህዝብና ሓደ ክሪሚናል ከም ዘሎ ከመይ ዲፋይን ክትገብራ ትኽእል? ኣብዚ ተቃውሞ ዘሎ ርዳእና እዩ። ክንደይ ስንኩላት ረሺኑ፣ ክንደይ ጀጋኑ ኣሲሩ። ሕጂስ ንሱ ክርድእዎ ዘለዎም ክጠፍእ ከም ዘለዎ ሱሩን ኮራኩሩን። Thank you. መጀመርያ እቲ ቅዋም ክንብል ከለና ከምቲ ንሱ ቅድሚ ክንዲ መዓስ እዩ 2015 እንዲ 2015 ይመስለኒ ጌጋ ይኽልኣለይ ሓድሽ ቅዋም ዝፀሓፍ ኣሎ ዝበለሉ ማለት እዩ። ቅዋም ክንብል ከለና ህዝቢ ሙሉእ ተሳትፎ ቅዋም ኣለና። ነዚ ቅዋም እዚ ሓደ ሰብ ከፍርሶ ሓደ ሰብ ድማ ከፅድቆ ኣይክእልን እዩ። እቲ ቅዋም ምምሕያሽ ዘድልዮ እንተኮይኑ ድማ እቲ ህዝቢ ዘቲ ምምሕያሽ ገብረሉ። ስለዚ ቅዋም ኣለና፣ ናይ 97 ቅዋም ኣለና። ቅዋም ክንገብር ተኮይንና ድማ እቲ ቅዋም እቲ ኢና ክንጥቀም ማለት እዩ። ምምሕያሽ ዘድልዮ ተኮይኑ ምምሕያሽ ይግበሮ። ሓደ ካልኣይ ኣብዚ ክጠፍእ ኣለዎ፣ ካብ ስሩ ክምሖ ኣለዎ፣ ክብንቆስ ኣለዎ፣ ክርሸን ኣለዎ። ኣነ ከምኡ ይብልኒ ንፀላኢ ኣነ ከምኡ ይብለኒ። ኣብዚ ሓንቲ ኣብነት ክበካ ካልኣይ ወራር ምስ እዚ ኣኼ ሰብኣይ እንታይ ይብልኒ? ንወያነ ካብ ባድመ ወፂና ማለት ፀሓይ ዓረበት ማለት እዩ። ጭፍራ ገዋኑ ገለ እንታይ ገይርዎም? ንወያነ ኣብ ህልኽ የእትይዎም። ኣብ ህልኽ ምስ ኣእተዎም ወያነ ድፋዕ ናይ ባድመ ትፈልጥዎ ሰባት ትህልው ይኹን በዓል ኮብኮባይ ምካቻ ሱሩስ እንተሰርሐ ወያነ ይኮነስ ኣሜሪካ መፅያ ክሰብሩ ኢልካ ዘይትሕሰብ ድፋዕ እዩ ነይሩ። ወያነ ግን ህልኽ ስለ ዝሓዞም መልሓሱ ክሕይኽዎ ስለ ዝደለዩ እንታይ ገይሮም? ሬሳ ኣብ ልዕሊ ሬሳ ንሬስኦም እንዳረገፁ ዝኽፈል ከፊሎም እንታይ ገይሮም? ንባድመ ሒዞም። ስለዚ ንፀላኢኻ እቲ ዝቐለለ መገዲ እንዳዛነኻ ክትስዕሮ እዩ። እዚኦም ክጠፍኡ ኣለዎም፣ ህግደፋውያን ክሕረዱ ኣለዎም፣ ህግደፋውያን ክነጥፎም ኣለና እንተኢልና ክሳብ ናይ መጨረሻ ትንፋሶም ክቃለሱ ኢና። ድሓር ድማ ንሕና ካብኦም ዝፈለየ ደኣ እሞ እንታይ ኣሎ? ኣበይ ደኣ ኣሎ እቲ ፍትሒ? ኢሳያስ ገበን ተፈፂሙ። ይከኣሎ ሓወይ፣ ኣነ ህግደፋውያን ብል ኣለኹን ሳፖርተር ኣይኮንኩን። ነቲኦም ኣብኡ ዘለዉ በዓል ምስኡ ከራኽሩ እወ እሞ ተረዲአካ። ነቲኦም ቁሩባት ሰባት ዘለዉ እሱን እቲኦም ቀንዲ እወ እሞ እቶም ውሑዳት እኮ እቶም ፀለውቲ እቶም መራሕቲ እዮም። ኣብ ትሕቲኦም ድማ እኮ እዮም እቶም ካልኦት። እሶም ዝሃብዎም ትእዛዝ እዮም ዝፍፅሙ። ስለዚ እቲ ዝቐለለ መንገዲ ንፀላኢኻ እንዳዛነኻ ክስዕሮ ክትክእል ኣለካ። ከጥፍኣካ እየ እንተኢልካዮ ክሳብ ትንፋሱ ትጠፍእ ክቃለሰካ እዩ። ክሳራኻ ተብዝሕ ቃልስኻ ድማ ተንውሕ። ድሓር ድማ ንሕና ንፍትሒ ንቃለስ ኣለና እንዲና ንብል ዘለና። እዞም ሰባት እዚኦም ገበን ፈፂሞም እንድዮም? እወ እቲ እሶም ዘይገበርዎ ክንገብር ክንክእል ኣለና። እዞም ሰባት እዚኦም በደሎም ብቤት ፍርዲ ክረአ ክእል ኣለዎ። ንሞት ተተፈሪድዎም ይሞቱ፣ ይርሸኑ። እቲ እሶም ደጉደልዎ እቲ ዘይፍትሓዊ ተግባራት ይገብርዎ ኣለዉ ንብሎ ዘለና ንዑ ከይንደግም ክንጥንቀቅ ክንክእል ኣለና። ኣብዚ ከዓ እንተወይ እንታይ ክደጋግሞ ነበርኩ? ብርድኢት ንቃለስ ዝብል ነበርኩ። ብርድኢት ንቃለስ እንተኮይንና እቲ እሶም ዝገበሮ ጌጋታት ንሕና ክንደግሞ የብልናን። ነቲ ዝመፅእ ወለዶ ድማ ሓደ ኣናፂ ዝኾነ ሓድጊ ክንገድፈሉ ክንክእል ኣለና። ሓደ ናይ ፍትሒ መሰረት ከነንብረሉ ክንክእል ኣለና። ናይ ሕነ ምፍድዳይ ክህሉ የብሉን። ሕነ ንፈዲ እንተኮይንና ካብ ኢሳያስ ኣፈወርቂ ደኣ ንሕና ብምንታይ ንፍለ? እሳ እኳ እዩ ዝገብር ዘሎ። እሱ ሕነ ስለ ዝፈዲ፣ ንዝቃወሞ ስለ ዝቀትል፣ ንዝቃወሞ ስለ ዝኣስር እኳ ኢና ንሕና ንቃወሞ ዘለና። ስለዚ እቲ እሱ ዝገብሮ ነገራት ከይንደግሞ ንዕኡ እቶም ኣብ ዝርእዩ ዘለዉ ካልኦት ኣብ ልዕሊ ህዝቢ ገበን ዝፈፀሙ ብሂወት ዝሕተት ብሂወት ዝሕተት፣ ብማእሰርቲ ዝሕተት ድማ ብማእሰርቲ ዝሕተት፣ ግን ብፍትሓዊ መገዲ ብመንገዲ ቤት ፍርዲ ክኸውን ክኽእል ኣለዎ። እዚ ከዓ እቲ ናትና ዓላማ። ፍትሓውያን ኢና ንብል ዘለና፣ ንፍትሒ ኢና ንቃለስ ዘለና ንብል ዘለና። ፍትሒ ከነተግብሮ፣ እቲ ብዓድና በኺሩ ዘሎ ፍትሒ ክትግበር ክኽእል ኣለዎ። እተን ኣብ ዓድና ንፎርማ ጥራይ ኮይነን ዘለዋ ቤት ፍርድታት ስርሐን ክጅምራ ክኽእል ኣለዎ። ስለዚ ብከምዚ መገዲ ተኸድና ድሓሸ ኮይኑ ይስምዓኒ። ንፀላኢና ድማ ክሳብ መጨረሻ ከም ዝዋግኣና፣ ስኑ ሒሱ ክሳብ መጨረሻ ከም ዝዋግኣና ይንግበሮ። ነዛንዮ፣ ኣዛኒና ንቕተሎ፣ ኣዛኒና ህግደፍ ብመሰረቱ ክእለ ኣለዎ ዶ? ኦፍ ኮርስ ህግደፍ ብመሰረቱ ክእለ ኣለዎ። ክእለ ኣለዎ ማለት ግን ኩሎም እቶም ኣብኡ ዘለዉ ክቕተሉ ኣለዎም ማለት ግን ኣይኮነን። እዚኣ ቁሩብ ክትርዳእና ክትክእል ኣለዋ። ምክንያቱ ኣብ ሕነ ምፍዳይ ከይንኣቱ እሞ ኣብ ካልእ ደም ከዓ ከይንኣቱ ማለት እዩ። ከምዚ ሕጂ ንሕና ተኣሲሮም ኢልና ንክሳይ ዝገብር ዘለና፣ ንዖም እውን ተቐቲሎም ኢሎም ንዖም ዝጣበቑ እውን ካልእ ተቓለስቲ እውን ክትስኡ እዮም። ብፍትሓዊ መገዲ ስጉምቲ እንተተወሲድዎም ግን ዝትስእ ነገር የለን። ምክንያቱ ብፍትሒ እዮም ተፈሪዶም፣ ብበደሎም እዮም ተፈሪዶም። ስለዚ እቲ ሓድጊ ንገድፎስ ኣብ ግምት ከነእትዎ ኣለና። መልሲ ዕጊባትካ ክትከውን ተስፋ እገብር። Thank you. ኦኬ፣ ታንክ ዩ ክቡር ሓውና። እዚኣ ሕቶ ካብ ሓውና ራህያ እያ መፅያ። እስከ ንእግረ መገድኻ እሞ ሕፅር ኣቢልካ ዋላ ክትበላ እያ ዘለኹ። ተንብባ ኣለኻ ዶ? ካብ ራህያ እንድያ። If you agree that ኢሳያስ was an agent እያ ትብል እታ ሕቶ። ኣብኡ ከላ ድሓር ክንቅፅል ኢና ሕቶ። ሓቂ ዘረባ ኣነ ኣብ ብርግፅ ዘይፈልጦ ነገር ክዛረብ ኣይደልን እየ። እዚኣ ብርግፅ ኣይፈልጣን እየ። እሱ ስለያ ድዩ ልኡኽ ናይ ካልኦት ሃገራት ድዩ ብርግፅ ስለ ዘይፈልጣ እዚኣ ክዛረበላ ኣይደልን እየ። ምክንያቱ ፅባሕ ንጎ ተሓቲተ እውን ክምልስ ኣይክእልን እየ። ማለት እሱ ደይኮነ ድሓተኒ፣ ካልእ ሰብ ጭብጢ ቅርብ ተተባሂለሲ ጭብጢ ከምፃላ ኣይክእልን እየ። ኦኬ፣ I hope ተመሊሳት ኣለዎ ትኸውን ንሓውና ራህያ። ኣነ ምስዛ ሒዝኩማ ፀናሕኩም ናይ መጠረሽታ ኣርእስቲ ዳርጋ ታሕታባ ኣላት ንቁሩብ። ማለት ንፍትሒ ብፍትሓዊ መገዲ ሕቶኻ ከተቕርብ እቲ ቅኑዕ መገዲ እዩ። ንፍትሒ ከተረጋግፅ ግን ዋጋ ከፊልካ ኢኻ ተረጋግፆ። በዚ ንኸዶ ዘለና ኣብ ቃልሲ ስለ ዘለና እውን ንቃለስ ስለ ዘለና እውን ዋጋ ኢና ንኸፍል ዘለና። እንተኾነ ነቲ ኣብ ዲያስፖራ ብዝያዳ እቲ ለውጢ ኣብ ውሽጢ ኤርትራ ክመፅእ፣ ኣብ ውሽጢ ኤርትራ ህዝቢ ዋጋ ክኸፍል እዩ። ለውጢ ከዓ ካብ ውሽጢ እዩ ዝመፅእ ኢልና ንኣምን መብዛሕትና ኤርትራውያን። እንተኾነ እቶም ኣብ ዲያስፖራ ዘለናን ምስቶም ኣብ ዲያስፖራ ልኡኻት ናይ ኢሳያስን ንህዝቢ ኤርትራ ስቲል ማሕንቆ ኮይኖም ኣብ ዲያስፖራ ንድሕሪቶሞ ጥራሕ ዘይኮነሲ ኣብ ዝተፈላለየ ዓዘቕቲ ዘእትዉ ዘለዉ ተሓተቲ ኤምባሲታት ኣለዉ ኣብ ሙሉእ ዓለም ተዘርጊሖም ዘለዉ። እዞም ሰባት እዚኦም ገበነኛታት ድዮም ኣይኮኑ? ብፍላይ ኣብዚ ሕጂ ኤርትራ ትኸዶ ዘላ መገዲ ነቲ ኢሳያስ ብዋኒኑ ወሲድዎ ዘሎ ስጉምቲ ንናቱ ስራሕ ከሳልጡ ስቲል ንህዝቢ ኤርትራ ንክጭፍልቑ ሒዞሞ ዘለዉ ስራሕ ብኸመይ ክንሪኦም ንኽእል ነዚኦም ልኡኻት ናይ ኢሳያስ? ዘይሕጋውን ሕጋዊ ትካል ኣይኮነን እሶም ሒዞሞ ዘለዉ። ንህዝቢ ኤርትራ እውን ብሕጋዊ መገዲ ዝውክል ኣይኮነን። እንተኾነ እዚኣቶም ልኡኻት ናይ ኢሳያስ እዮም። ብሽም ህዝብን ሃገርን ኤርትራ ዝሽኩም ኤምባሲ ሓደ ቲትል ሒዞም ዓለም ጥራሕ ዘይኮነ ከደናግሩ ዋላ ንህዝቢ ኤርትራ እውን ነድሕሪኡ ከይዶም ክጭፍልቑ ዝተለኣኹ እዮም። ነዚኦም እዚ መስርሕ ቃልሲ ብኸመይ ንሪኦ ነዚ ጉዳይ እዚ እንተሪኢኻዮ ማለት እዩ? እንታይ ዓይነት፣ I think ተረዲእካ ኣለኹ። እስከ ደሓን ንዓኻ። ተረዲእካ ኣለኹ፣ ተረዲእካ ኣለኹ። ያ፣ ተረዲእካ ኣለኹ። ክትውድእ ኢለካ። እወ፣ ሕጂ እንታይ መሲልካ? ንሓደ ገበነኛ ገበነኛ ክትብሎ እንተኾንካ ጭብጥታት ከተቕርበሉ ኣለካ። ቤት ፍርዲ እውን ንዑ ዝምርምር ቤት ፍርዲ እውን ክህልወካ ክኽእል ኣለዎ። ተደይ ኮይኑ ንሓደ ሰብ ገበነኛ ክብሎ ኣነ ይኽእል እየ፣ ግን ገበነኛ ድይኮነን ግን እቲ ቤት ፍርዲ ዘረጋግፆ። ሕጂ ግን ብዛዕባኦም ገበነኛታት እዮም ኣይኮኑን ኢልና ንካትዓሉ ጉዳይ ኣይኮነን። ቀዳምነታት ካልእ ኣለና። እቲ ቀዳምነትና እንታይ እዩ? ነቲ ስርዓት ኣሊና ኣብ ሃገርና ሓደ ህዝባዊ መንግስቲ ምትካል እዩ። ህዝባዊ መንግስቲ ምስ ተኸልና ብድሕሪ ኢና ሽዑ ፋይላት ንግንፅል። ብድሕሪኡ ፋይላት ንግንፅል። መን ገበነኛ፣ እንታይ ገበን ገይሩ፣ ጭብጢ ብጭብጢ ድማ እቲ ንዕኡ ዝምልከት ኣካል ማለት እዩ፣ እቲ ናይ ፍርዳዊ ኣካል ማለት እዩ፣ ነቲ ጉዳይ እቲ ይሪኦ ማለት እዩ። ገበነኛ እንተ ተረዲካኒ ክቡር ጋሻና፣ ንናይ ፅባሕ ንጎ ዘይኮነ ኣብዚ እዋን እዚ ብዓይኒ ህዝቢ ኤርትራ ኣብቲ ኢሳያስ ኣትይዎ ዘሎ ገበን እሶም እውን ኣብ ገበን ኣትዮም እዮም ዘለዉ ኣብዚ እዋን እዚ። ኣብዚ እዋን እዚ ኤርትራ በቲ ህዝቢ ኤርትራ ዝደልያ መገዲ ትኸይድ የላን። ህዝቢ ኤርትራ እውን ዝሃቦም ዝኾነ ዓይነት ሕጋዊ ውክልና እውን የብሎም። ከምኡ ካብ ኮነ ኣብዚ ማለት እቲ ቃልስና ኣብ ውሽጢ ኤርትራ ዝመፅእ ህዝባዊ ናዕቢ ብመሰረቱ ኣብ ደገ ኸ እንታይ ዓይነት ህዝባዊ ቃልሲ ኣብ ልዕሊ በዓል መናት፣ ምክንያቱ እውን ልኡኻቱ ኣደልዲሉ ሕጋዊ ቲትል ሂብዎም ኣብ ዘለናዮ ቦታ ኣብቲ መጋበእያ ናይ ዓለም ክዋስኡ ንሪኦም ኣለና ኢና። እቲ ኣብ ውሽጢ ህዝቢ ዘሎ ኤርትራ ነቲ ኣብ ውሽጢ ዘሎ ጉጅለ እዩ ክተሓናነቕ። እዞም ኣብ ደገ ዘለዉ እንታይ ይኹኑ? ኣብዚ ቃልሲ ሕጂ ዘለናዮ ናይ ፅባሕ ዘይኮነስ ሕጂ ኣብዚ ቃልሲ ሕጂ ዘለናዮ ማለት እዩ። ብኸመይ ሕጂ ብምንታይ ንሪኦ መሲልካ? ኣነ በዛ ተመን ምምሳል ክፈትዋ መዓት እንደ ነቲ ተመን ርእሱ ተጨፍጭፍካዮ እቲ ጭራ እንታይ ይገብር? ትርጉም የብሉን። እቲ ስርዓት ኣብ ኤርትራ እንተወዲቑ እቶም ደገ ዘለዉ ምስኦም ድወድቁ። ሕጂስ እንታይ ድበሃል? ቁርዲት ስኒ ክሳብ እቲ ብዕራይ ብሂወት ዘሎ ትንፋስ ዘለዎ። እዚኦም ቁርዲት እዮም እኮ። እቲ ብዕራይ እንተሞይቱ እቶም ቁርዲት እንታይ ክኾኑ እዮም? ምስኡ ክሞቱ እዮም። ብገበን ክንከሶም ዲና ክንከሶምን ግን ዓዲ ክምለሱ ድዮም ኣይክምለሱን እዩ እቲ ሕቶ። ንሕና ንህግደፍ ኣፍሪስና ሓደ ህዝባዊ መንግስቲ ምስ ተኸልና እዞም ናይ ህግደፍ ኣገልገልቲ ዘለዉ ዓዲ ክምለሱ ድዮም ኣይክምለሱን እዮም? ክንከሶም እንተኮይንና እኮ ዓዲ ክምለሱ ኣለዎ። ወይ ድማ ኣብ ደገ በዚ ናይ ሰብኣዊ መሰላት ቤት ፍርዲ በዚ ናይ ሄግ ማለት እዩ፣ ብኡ መገዲ ድማ ክኽሰሱ እንተኮይኖም ካልእ ኣማራፂ ማለት እዩ። ናብኡ ክንከሶም እንተኮይንና ግን ብጀኖሳይድ እዮም ክኽሰሱ ዘለዎም። ጀኖሳይድ ከ እዞም ኣብ ደገ ዘለዉ ኣብ ጀኖሳይድ ከ ኣብ እንታይ ኣሎ መሲልካ? እዚ ሲ ብኣካል ዝፈፀምካዮ ዝበሃል ኣሎ። ሕጂ ኣብ ከምኡ ከሶም ኣብቲ ጀኖሳይድ ኢድ ኣለዎም፣ ዳይሬክትሊ ኢድ ኣለዎም ድዩ? ተኣዚዞም ዝሰርሑ ድዮም? ሓደ ሓደ ግዜ ተኣዚዙ ዝሰርሐ በገበን ኣይሕተትን እዩ። ምክንያቱ ተኣዚዙ ስለ ዝሰርሐ። ሕጂ ብዙሕ ነገራት ኣሎ። ኣብቲ ናይ ሕጊ መስርሕ ኣቲና ክንሪኦ እንተኮይንና ብዙሕ ነገራት እዩ ዘለዎ። ሕጂ ንሕና ግን ንዖም ከመይ ጌርና ክንገጥሞም ኣለና እንተኮይኑ ሓደ ካልእ ኣርእስቲ እዩ። ንዓቶም ገበነኛታት እዮም ኢልና ሌበል ክንልጥፈሎም ኣለና እንተኮይኑ ከዓ ካልእ ኣርእስቲ እዩ። ንዓቶም ገበነኛታት እዮም ኢልና ሌበል ለጢፍናሎም፣ ሕጂ ኣይለጢፍናሎም፣ ንቃልስና ደምፆ ለውጢ የለን። ንፈልጦም ኢና ገበን ከም ዝፈፀሙ። ንዖም ብኸመይ ክንገጥሞም እንተኮይኑ ግን እዛ ንገብራ ዘለና ንሕና ሓድነትና የሐይልና ንቕሓትና ክብ እንተቢልና እሶም ባዕሎም ክወድቁ እዮም። ህግደፍ ኣብ ድኽመትና እዩ ዝነብር ዘሎ እኮ፣ ኣብ ምፍልላይ ናትና እኮ ህግደፍ ዝነብር ዘሎ። ንሕና እንተነፊዕና ህግደፍ ትንፋስ የብሉን። ህግደፍ እቲ ዓዲ ዘሎ ህግደፍ እቲ ርእሲ እንተወዲቑ እቲኦም ጭራ እዮም፣ ምስኡ ክሞቱ እዮም። ገበነኛታት ድዮም ኣይኮነን ግን ኣነ ኦፍኮርስ ገበነኛ እንደ ክብሎም ግን ገበኖም እቲ ቤት ፍርዲ ጥራሕ ከረጋግፆ ዝኽእል እንታይ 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 ገበን ፈፂሞም ብዝርዝር ቤት ፍርዲ ከረጋግፆ ዝኽእል ማለት እዩ። መሊሰልካ ክኸውን ሒዝያ ክኸውን እታ ሕቶ ተስፋ ገብር። ግን ንሕናስ ኣድህቦና ሲ ኣብ ኡቶ ደይኮነ ሓይሽ ሕጂ ኣድህቦና ሓድነትና ስጢምና ናብቲ ርእሲ ጥራይ እንተድሃብና ዳሓሸ ኮይኑ ይስማዓኒ። እወ፣ ኦኬ፣ ታንክ ዩ ክቡር ጋሻና። ተረዲእያ። ኣነ ዳርጋ ካብቲ ርእሲ፣ ንሶም ኣካል ናይቲ ርእሲ እዮም ኢለ ስለ ዝሓሰብክዎም እዮም። ናይቲ ርእሲ ኣካል እሞ ከዓ ብዝያዳ ንሕና ነቲ ውሽጢ ዘሎ ነቲ ኣብ ውሽጢ ዘሎ ህዝቢ ዝያዳ ተስፋና ካብኡ እንድዩ፣ ዋላ እቲ ቃልስና እውን ናብ ውሽጢ ኤርትራ ዝቐንዐ ህዝባዊ ቃልሲ ብውሽጢ ክመፅእ፣ ከምኡ እውን ስለ ዝኾነ ነዚ ናይ ደገ ሓደ መልእኽቲ እውን ክመሓላለፎ ክኽእል ኣለዎ። ብፍላይ ነቲ ርእሲ ናይቲ ኣብ ኤርትራ ዘሎ ርእሲ ኮይኑ ክዋሳእ ዝፍትን ኣብ ዲያስፖራ ብሽም ኤምባሲ ካልእ ካልእ ቲትል ሒዙ ዝኸይድ ዘሎ ማለት እዩ። እወ፣ እሱ እኮ ሕጂ እንታይ ድዩ ገብራ መሲሉ? ሕጂ እሱ ዝገብሮ ዘሎ ናትና ሓድነትና ምድካም እንድዩ። ንሕና ድማ ኣንፃሩ ክንሰርሕ ኣለና፣ ሓድነትና ክነፅንዕ ኣለና። እታ ምስ ንገብራ ቃልሲ እዚኣ እኳ ንዓና ክፍትነና ክፍትን እዩ። ንሕና ድማ ኣንፃሩ ክንጣራነፍ ክንፍትን ክንክእል ኣለና። እታ ምስኦም ንገብራ ቃልሲ እዚኣ እያ ማለት እዩ። ተደይ ኮይኑ እቲ ዝዓበየ ቃልሲ ምስቲ ርእሲ እዩ ዘሎ። ኣለኻ ዶ? Yes, thank you, thank you ክቡር ሓውና። Thank you። ኣነ ተመሊሳትለይ ናይ ብሓቂ። እስከ ክቡራት ተኸታተልቲ፣ ሕቶ እንድሕር ኣለኩም ኮይኑ፣ ሕቶ እንድሕር ኣለኩም።